ካብ መጽሓፍ ቅዱስ ሓደ ክፍሊ ከንብበልኩም እየ እሞ እስከ እግዚኣብሄር ገለ ክምህረና እዩ ንኹላህና። ኣብ ልበይ ዘሎ ክካፍለኩም እየ። እግዚኣብሄር ኣብ ልበይ ዘቐመጠለይ ነገር ክካፍለኩም እየ። ጎይታ ሰናይ እዩ። ሃሌሉያ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋናት ኮነ ወይስ ጉይትነት፣ ሕልቅነት ወይስ ስልጣናት ኩሉ ብኡ ተፈጢሩ እዩ ኣሎ እሞ ኩሉ ብኡን ንዕኡን እዩ እተፈጥረ። ኩሉ ብኡን ንዕኡን እዩ እተፈጥረ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋናት ኮነ ወይስ ጉይትነት፣ ሕልቅነት ወይስ ስልጣናት ኩሉ ብኡ ተፈጢሩ ኣሎ እሞ ኩሉ ብኡን ንዕኡን እዩ ተፈጥረ። እስከ እግዚኣብሄር ሎሚ ኣጋ ምሸት ኣብ ልበይ ዘሎ ነገር ክካፍለኩም እየ። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነቲ ጸግኡ ኣባና ኣውሓዞ። ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሩ ፍቓዱ ብሓሳብ ዝገብር ቀደም ዝተመደብና፣ ነቲ ዕድል ርስቲ ብኡ ረኸብናዮ። ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ እውን ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ። ጎይታ ስለዚ ኣጋ ምሸት ተመስገን። ኣብ ማእከልና ስለ ዘለኻ ተመስገን። ኣብዚ ቦታ ዝመጸናሉ ምኽንያት ንዓኻ ከነምልኽ እዩ። እግዚኣብሄር ህዝብኻ ዝተኣከበሉ ምኽንያት ንዓኻ ክሰግድ እዩ መጺኡ ዘሎ፣ ንዓኻ ደልዩ እዩ መጺኡ። ጎይታ ሰብ ደሊና ኣይመጻናን፣ ኣዕሩኽ ደሊና ኣይመጻናን፣ መሓዙት ደሊና ኣይመጻናን። ካብ መሓዛ ትበልጽ፣ ካብ ዓርኪ ትበልጽ፣ ካብ ሓው ትበልጽ፣ ካብ ሓብቲ ትበልጽ፣ ካብ ኣቦ ትቐርብ፣ ካብ ኣደ ትቐርብ፣ ካብ እስትንፋስና እኳ ትቐርበና። ኣምላኽና ንዓኻ ደሊና ኢና መጺና ተኣኪብና ዘለና። እግዚኣብሄር ካብ ርሑቕን ካብ ቀረባን እግዚኣብሄር ዘምጻና ምኽንያት ንዓኻ ክንረክብ፣ ክንሰግደልካ፣ ምሳኻ ሕብረት ክንገብር እዩ። ሕጂ ኸኣ ሕብረት ክንገብር ከለና እግዚኣብሄር ነፍሲ ወከፍና ዘዘልየና ክትበና፣ ኣርዑትና ክትፈትሕ እግዚኣብሄር፣ ኣርዑትና ክትሰብር፣ ሰንሰለትና ክትበትኽ፣ ጸልማትና ክትገፍፍ፣ ሕማምና ክትፍውስ፣ ብመንፈስ ቅዱስ ኣብ ማእከልና ከተገልግለና። ገለ ከም ዝጨንቀካ ኢድ ሰብ ኣየገልግለካን እዩ። ብፍልጠት ሰብ ንስኻ ኣይትግረምን ኢኻ። ፈረስ እግዚኣብሄር፣ ብፈረስ ኣይትግረም፣ ብሰረገላ ኣይትግረም ንስኻ እግዚኣብሄር። ብመንፈስካ እትግልገል ኣምላኽ ኢኻ እሞ መንፈስካ የገልግለና። ብኣኻ ጥራይ ንድነቕ ኣለና። መደነቒ በይንኻ ኢኻ። ግርማን ክብርን ክትወስድ ዝግባኣካ በይንኻ ኢኻ። እግዚኣብሄር ኣርእስትና ንስኻ ኢኻ። ኩሉ ንዓኻን ብኣኻን ንኽብርኻን ተፈጢሩ ኣሎ እሞ ክብሪ ንበካ ኣለና። ጎይታ መንፈስ ቅዱስ ኣብ ማእከልና ኮንካ ሕጂ እውን ብኣምልኾ ከም ዝጸናሕካ ሕጂ እውን ኣብ ማእከልና ኮንካ ከተገልግለና መንፈስ ቅዱስ እግዚኣብሄር ቃልካን መንፈስ ቃልካን ኣብ ማእከልና ክትለቆ እሞ እስኻ ኣይትከልከል እግዚኣብሄር። እግዚኣብሄር መንፈስካ ንቃልካ ህያው ይግበሮ። ብኢየሱስ ክርስቶስ ስም እግዚኣብሄር ቃልካ ሓቂ እዩ። እቲ ብመንፈስካ ዝተኣወጀ፣ ብመንፈስ ቅዱስ ዝተሰብከ ቃልካ ሓቂ እዩ። ሎሚ ምሸት እውን ብኢየሱስ ስም ብመንፈስ ቅዱስ ይሰበኽ። ብመንፈስ ቅዱስ ምስጢርካ ግለጸልና። ብመንፈስ ቅዱስ ናብ ገዛእ ርእስኻ ሰሓበና። ብመንፈስ ቅዱስ ማርኸና። ብመንፈስ ቅዱስ ኣሳግረና። እግዚኣብሄር ምሳኻ ሕብረት ክንገብር ከለና መንፈስካ ይደግፈና። እግዚኣብሄር ኣቦ፣ ኣቦ ብርሃናት፣ ለውጢ ወይስ ምምልላስ ጸሎት ዘይብልካ፣ ምንጪ ኣምልኾና፣ ምንጪ ኣገልግሎትና፣ ምንጪ መዛሙራትና፣ ምንጪ ቃልካ፣ ምንጪ መንፈስካ ንስኻ ኢኻ። ክብሪ እውን ዝግባኣካ በይንኻ ኢኻ። በተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕኻ። ኣሜን። ክብሪ ሃብዎ ንጎይታ። ጎይታ ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንኳዕ ደሓን መጻኹም። ሎሚ ኣብ ልበይ ዘሎ እየ ክካፍለኩም። ካልእ ተሰበኸ ኢለ እየ ሓሲበ ነይረ፣ ካልእ ሰብ ግን ናባይ ስለ ዝወደቐት ኣብ ልበይ ዘሎ ክካፍለኩም እየ። እግዚኣብሄር ይመስገን፣ ተስፋ እገብር ብግዜ ክውድእ። እግዚኣብሄር ይመስገን። እሺ፣ ሎማዓንቲ እታ ኣርእስቲ ገይረ ሒዘያ ዘለኹ ምስጢር ሓይልና ጎይታ እዩ ትብል እያ። ምናልባት መብዛሕትና ክርስትያን ምስ ኮንና ብዙሕ ዘይርዳእና ክኸውን ይኽእል፣ ክርዳእና ክኸውን ኣይፈልጥን እየ፣ ግን ክርስትያን ክርስትያን ዝገብሮ መንፈሳዊ ስለ ዝኾነ እዩ። መንፈሳዊ እንታይ ማለት እዩ? እቲ ኣውራ ንሕና ንነብረሉ ቦታ መንፈሳዊ ዓለም እዩ ማለት እዩ። ኣብዚ ኪኖ እዚ ዝረአ ኢና ንነብር። ሕጂ ንኣብነት እንታይ እዩ ክገርመኒ ቀንዩ? ትሰምዕዎ ትህልዉ ኢኹም። ብዙሓት ኣሕዋትን ኣሓትን እውን ፔቲሽን ንጽሕፍ ኢና ኣብ ናይ ቸርች፣ ኣብ ናይ ገለ። ሎሚ ግብረ ሰዶምነት ከመይ ኮይኑ ከም ዘሎ፣ ወድን ጓልን ዝበሃል ዳርጋ የለን ሎሚ፣ ጓል ትበሃል የላን። ሕጂ ዘለናዮ ሃገራት ዴሞክራሲ እዩ። ዴሞክራሲ እንታይ ማለት እዩ? ብዙሓት ዝገዝእሉ ማለት እዩ። ብዙሓት ዝገዝእሉ ማለት እዩ። ነገር ግን መብዛሕትኡ ኣብዚ ሃገር ዘሎ ህዝቢ ንጓሉ ወይ ጓለይ ይብላ ወይ ወደይ እዩ ዝብሎ፣ ኣይኮነን እንዲ መብዛሕትኡ ሰብ። ሕጂ ግን ኣብ ኣደባባይ ዝእወጅ ዘሎ ግን እንታይ እዩ? ጓለይ የለ፣ ወደይ የለ። ዝሓለፈ እዋን የንብብ ነይረ፣ ሓደ መምህር እዩ ገርልስ ኢልወን፣ ብኡስ ተኸሲሱ። ምክንያቱ ገርልስ ዜኒ ሓቂ። ሕጂ መብዛሕትኡ ሰብ 90 ኣይደኖም፣ ብዙሕ ሰብ እዚ ነገር እዚ ኣይቅበሉ እዩ። ብዙሓት ፍሉጣት ሰባት ይዘምትሉ ኣለዉ። ስለዚ እንታይ ይብሉ ኣለዉ? ጾታ ዝበሃል የለን። ሕጂ ቅንያቱ ናብ መንፈሳዊ እንዲ ከእተውኩም ደልየ፣ ግን ኣበይ ክንስልጥ ከም ዝግባኣና ክርእየኩም ስለ ዘለኹ እየ። ትማለሲ ሓደ ሓውና ካብዞም ደቅና ሓንቲ ፔቲሽን ልኢኹስ ከፊተ ኣንቢበያ። ሕጂ ሓሪቐ ቱነህለ ኮፍ ኢሉ፣ እግዚኣብሔር ይመስገን። ሕጂ ምስ ኣንበብክዋ ከምኡ ኸ ከንብብ ክጽሕፍ ከዓ ቀንየ ኣነ ኸዓ ምስ መን እዩ ዝናጋዕ ዘለኹ ኢለ ክንስዕሮም ይከኣልና። መብዛሕትኡ ሰብ ምስ ሰምዐ፣ ብፍላይ ኣብ ኣሜሪካ፣ ሓንቲ መጽሓፍ ቅዱስ ሓዳሽ ዝዓይነታ መጽሓፍ ቅዱስ እኳ ኣይኮነትን፣ ግን ናይ ጾታዊ ነገር መጽሓፍ ቅዱስ ትበሃል ነገር ጽሒፎም ኣለዉ። ኣብ ቤት ትምህርቲ ትንበብ። ቁሩብ እንድሕር ሰሚዕካያ፣ ቁሩብ ዓቢ ኮይንካ ዋላ ኣዳልት ኮይንካ፣ ብጀካ ኣብ ሲኦል ኣብ ካልእ ዓለም ከምኡ ዓይነት ርኽሰት የለን። ኣብ ሲኦል እዩ ከምኡ ዝህሉ። ንተምሃሮ ቆልዑት ደቅና ግና ከንብብሎም ሓሳብ ኣለዎም ማለት እዩ። ሕጂ መን እዩ ዝገብሮ ዘሎ? ከመይ ጌርና ኢና ንስዕሮም ዘለና? ምስ ኣንበብሎም ሲ ወለዲ ራእይዎም ኢኹም ኣብ ዩቲዩብ ተሲኦም ከመይ ኢሎም ከም ዝቃጸሉ፣ ግን ዝሰምዖም ከኣ የለን። እንታይ ኮይኑ እዩ? ዝሰምዕ ከኣ የለን። መብዛሕትኡ ሰብ ቀደም ይሰምዑኻ እዮም። ሕጂ ግን ኩሉ ሰብ ቃል እናበለ ከሎ፣ ዘይቅበሎ ከሎ፣ እንታይ እዩ እዚ እናበለ ከሎ ሲ፣ ሕጂ ዋላ ኣብ ኣሜሪካ ሓደ ኢሲ ኣብነት ክበኩም እየ፣ ኣብ መንፈሳዊ ከእትወኩም እየ ዘድልየኒ፣ ግን ከምታይ ንገብር ከም ዘለና ክርእየኩም ስለ ዝደለኹ እየ። ንሕና መንፈሳውያን ኣበይ ደኺምና ወዲቕና ከም ዘለና ክርእየኩም ስለ ዝደለኹ እየ። ኣበይ ክንሰርሕ ከም ዝግብኣና። ሓደ እዩ ቁመቱ። እሺ። ሓቂ፣ ሓቂ። ኢየሱስ ጎይታ እዩ። ሓቂ፣ ትክጠቕዑላ እስከ። ወንጌል፣ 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 ሓቂ። ወንጌል ሒዝናዮ ኮፍ ስለ ዝበልና እዩ። ክብሪ ንኣምላኽ ይኹን። ጎይታ ባርክ ለምለም ሓፍተይ። ወንጌል ሒዝናዮ ስቕ ስለ ዝበልና። ሕጂ ኣበይ ኣብኡ ከምጻኩም። እቲ ወንጌል ከመይ ገይሩ ከም ነስልጠሉ እየ ክርእየኩም ደልየ። ሕጂ ምስ ኣወዳት ይሕምብስ ነይሩ። እንድሕር ኒውስ ርኢኹሞ ግን ክብኩም ዝደለኹ እንታይ ምዃኑ ክርእየኩም ደልየ። ምስ ኣወዳት ይሕምብስ ነይሩ፣ ኣብቲ ናይ ኣወዳት ክስዕር ኣይከኣለን። ቁመቱ ነዊሕ እዩ፣ ጉልቡት እዩ፣ ሓምባሳ እዩ። ኣብ ናይ ኣወዳት ቀዳማይ ክወፅእ ኣይከኣለን። ሽዑ እንታይ ኢሉ? ኣነ እኮ ጓል እየ ገለ ኢሉ። መሰል ኣለዎ። ጓል ዲኻ? ናይ ኣዋልድ ተወዳደር ኢሎም። ሕጂ ቁመቱ ሜትሮን 90 ገለ እዩ። ብጣዕሚ ጉልቡት እዩ። ናይ ኣወዳት ዝወዳደር ነበረት፣ ናይ ኣዋልድ እትዮሞ። ሕጂ እታ ቅድሚኡ ቀዳማይ ትወፅእ ነበረት ጓል ኣሽንኳይ ከተርክቦ ሲ ፍርቂ እውን ክትጎዲ እዩ። ተሳዒራ ማለት እዩ። ኣጸቢቑ ኳ ይቀዲምዋ። ሕጂ ናብቲ ናይ ኣሜሪካ ሴኔተር ቀሪቦም፣ ረኣይዎ ከድኩም። ሴኔተር ቀሪቦም ይሓትዋ። እሳ ኸዓ እንዳበኸየት፣ ምስ ወድስ ከመይ ወዲ ቴላቶ ኸዓ የእስርካ እዩ። ጓለይ ስለ ኢሉስ ጓል እዩ። ልዕሊ ኩሉ ኸዓ ጓለይ ክብል ይኽእል፣ ጽባሕ ክቅይር ይኽእል፣ ድሕሪ ጽባሕ ክቅይር ይኽእል። ስለዚ ጾታታት 74 ዓይነት ጾታ ኣሎ ኢሎም። እንድዒ ካበይ እዮም ዘምጽእዎ ዘለዉ? እንታይ ክርእየኩም ደልየ መስለኩም? እዚ ምንጩ ሲኦል እዩ። መብዛሕትኡ ሰብ ይቃወሞ ኣሎ። ብዙሓት ፍሉጣት ሰባት፣ ብዙሓት ጋዜጠኛታት ይቃወምዎ ኣለዉ። ዋላ እቶም ሴኔተርሲ ክሓቱ ከለዉ ኣንብቦም፣ እቶም ሰበ ስልጣን ዝበሃሉ። መልሲ ግን የብሎምን። Something is behind it። ዋላ እቶም ሴኔተራሲ፣ ዋ፣ ስምዒ እንዶ ኢሎማ፣ እታ ሓንቲ ከማና ድሕሪ ባይታ ዘለዋ ጸላም ኣፍሪቃዊት እያ ኣብ ኣሜሪካ መልሲ ትህብ። ዋ፣ ጾታሲ እስከ ንገርና፣ ክንደይ ጾታ እዮም ዘለዉ እንተበልዋሲ፣ ጾታ ደኣ ብዙሕ ክህሉ ይኽእል እዩ። ሕጂ ብእንግሊዝኛ ከም ትፈልጥዎ ጀንደርን ሴክስን በበይኑ እዩ። ዋ፣ ከምኡ ነይሩ ቀደም። ጀንደር ይብሉኻ ሜል ፊሜል እዩ ነይሩ። ሕጂ ግን ከምኡ ኣይኮነን። ሕጂ ጾታ እብሉኻ ወይ ከዓ ጀንደር ዝብልዎ ክልተ ክኸውን ይኽእል፣ ካብኡ ክበዝሕ ይኽእል፣ ሰለስተ ክኸውን ይኽእል እብሉኻ። እቲ ሴክስ ዝበሃል ጀንደር ግን ፍሉዊድ እዩ። እንታይ ይብሉኻ? ኢንፊኒቲ ዓይነት ጾታ ኣሎ። ሕጂ መብዛሕትኡ ሰብ ክሰምዖ ከሎ እዚ የንድዶ እዩ፣ የንድደካ እዩ ማለት እዩ። ሓይሊ ግን ተሳኢኑ፣ እሱ እዩ ዝገዝእ ዘሎ። ተዛረበ ሰብ እሰር፣ ሴኔተርስ ባዕላቶም ሲ ይቁጥዑ፣ ይግረሙ በቲ ጉዳይ፣ ግን ክገብርዎ ዝኽእሉ ነገር የለን። እቲ ዝንበብ ተባሂሉ ዘሎ መጽሓፍ ኣብ ኣሜሪካ ብፍላይ ከም ዝበልኩኹም መሰንበቡልካ ኣዳልቲ ኮይንካ ከይተረፈሲ ትሓምም፣ ትሓምም። ናይ ሲኦል፣ ኣብ ሲኦል ጥራይ እዩ ከምኡ ዝካየድ። ኣብዚ ምድሪ ሰሚዐ ይፈልጥ ኣነ ከምኡ። ግን ንቆልዑ ሲ ከንብቡሎም። ሕጂ ዝሰምዖ ዘበለ እዩ ዝነድድ ማለት እዩ። ግን ክልውጦ ዝኽእል ሓይሊ ግን ኣይተረኽበን። ሕጂ ሓቂ ከይመስለኩም፣ ዲሞክራሲ ማለት ብዙሓት ዝገዝእሉ ማለት እዩ። ብዙሓት ኮይንና ግን ነዚ ሕጊ እዚ ስዒርና ኣሎ። እዚ ሕጊ እዚ በቃ ከይዱ። ሕጂ እንድሕር ደኣ ከም ደቅና ገርልስ ተልካየን ኣብዚ እኳ የሱስ ጎይታ እዩ። ድመፀ ምፃእ። ግን ከምኡ እንድሕር ኢልካ ግን ክትእሰር ትኽእል ማለት እዩ። ልዕሊ ኩሉ እዚ ወዲ እዚ ሓምቢሱ ቀዲምዎን ሲ ድሓር ትሬኒንግ ገይሩ ከዓ ክዳኑ ክቕይር ከሎ ኣብቲ ናይ ደቂ ኣንስትዮ እዩ ዝኸይድ ማለት እዩ። ክዳኑ ኩሉ ከኣውፅኦ። ሕጂ ሃዲመን ወፃ። ዋርድያ ከይደን ኣብዚ እኮ ወዲ እዩ ዘሎ ይብላ። ኖ፣ ኖ፣ ጓል እዩ። ናይ ወዲ ኣካል እዩ ዘለዎ እምበር ጓል እዩ። ጓል እየ ስለ ዝበለ he found himself ጓል እዩ። እንታይ ክርእየኩም ደልየ መስለኩም? እዚ መንፈሳዊ እዩ። ማጆሪቲ መብዛሕ ሰብ ፎ ኢልዎ ከሎ ዝገዝእ ዘሎ ካልእ ሓይሊ እዩ። ሃገራት ብምሉአን ብላዕሊ ኮይኑ ዝገዝአን ሓይሊ ኣሎ። ስምዕዎ፣ መብዛሕትኡ ሰብ ኮመን ሰንስ ቆልዓ ክውለድ ከሎ ወይ ወዲ እዩ ወይ ጓል እዩ እንዲና ንብል። ወዲ ድዩ ጓል እዩ እንዲና ንብል ሓቀይ። እሶም ግን ሰሚዕኩሞም ትኹኑ። ሎሚ ሎሚ እሱ እውን ከልግስዎ ሓሲቦም ኣለዉ። ምኽንያቱ ዘይቢስ ዝብልዎ ኣሎ። እንታይ ማለት እዩ? ምስ ዓበየስ ባዕሉ ውስን። ልዕሊ ኩሉ ከዓ ጓል ክኸውን እዩ፣ ወዲ ክኸውን ይኽእል፣ ካልእ ክኸውን ይኽእል። በቃ ኢንፊኒቲ ዓይነት ጸወታ ኣሎ። እዚ እንታይ ክርእየኩም ደልየ መስለኩም? መንፈሳዊ ሰብ ኣብ መንፈሳ ምስ ረኣኽዎስ ፔቲሽን ተገበርና፣ ገለ እንተገበርና፣ እቶም ተሰዓሩ ምስ መንደቕ ምልኻዕ ኮይኑ መንደቕ እቲ ዝፀሓፍ ዘሎ ፅሑፍ ሲ የንድደካ እዩ። መብዛሕትኹም ርግፀኛ እዮም ምስ ረኣኹማ ፈሪምኩም ኣለኹም። ፈሪምና ፈሪምና ሓንቲ ክንቅይር ኣይከኣልናን። እንታይ ክርእየኩም ደልየ መስለኩም ኣሕዋተይ? መንፈሳዊ ሰብ ተዘይኮይንና፣ እቲ ኣብ ላዕሊ ኮይኑ ዝገዝእ ዘሎ፣ ኣብ ኣየር ኮይኑ ሓለቓ ስልጣን ኣየር እሱ ስለ ዝኾነ እቲ ቀንዲ ረኣይዎ። በዚ ማጆሪቲ ተዝኾን፣ ዴሞክራሲ ተዝኸውን መብዛሕትኡ ሰብ ፈንፊንዎ፣ መብዛሕትኡ ሰብ ዋላ ፃዓዶም ጸለምቶም ዝሰምዕዎ ተቓጺሎም። ኣብ ሕጊ መጺኻ ግን ዝቕየር ነገር የለን። ዋላ እቶም ሰበ ስልጣን ሓይሊ ይብሎም። They don't have፣ ተሓቲትካዮም፣ እቶም ሴነተርስ እቶም እዮም ከምዚ ናህና እዮም ዝሓስቡ ክቕይርዎ፣ ምኽንያቱ ኣብ ላዕሊ ኮይኑ ዝገዝእ መንፈሳዊ እዩ። ሕዙን ኣሕዋተይ፣ ዓለም ትግዛእ ዘላ ብክልተ ሓይልታት እዩ። ኣብዚ ምድሪ ትርእይዎ ብምሉእ ውፅኢት ኣብቲ መንፈሳዊ ዓለም ትርእይዎ ዘለኹም ኢኹም። ብዙሕ ናብ ውሽጢ ቅድሚ ምኻደይ ኣብ ዳንኤል ምዕራፍ 10 እቲ ሓሳብ ጥራይ ይኽበኩም፣ ናብ ትምህርተይ ክኸይድ ስለ ዝኾንኩ። ኣብኡ ዳንኤል ራእይ ምስ ረኣየ፣ እቲ ራእይ ዝረኣዮ ሽዑ ዝነበረ ንጉስ ሜዶንን ፋሪስን ዘይኮነስ ብድሕሪኡ ክመጽእ ዘለዎ ናይ ግሪክ መንግስቲ ከም ዝመጽእ ዳንኤል ኣቐዲሙ ርእይዎ። ከመይ ገይሩ ርእይዎ መስለኩም? ኣብቲ ኣየርሲ ናይ ፋርስ መንግስቲ ወኪል ጋኒን ነይሩ። ሕዙ ኣሕዋተይ፣ እቲ ጋኒን ናይ ፋርስ መንግስቲ ጋኒን እዩ። ሕጂ ግን ንሱ ክሓልፍ ከሎ ካልእ ጋኒን ዝመጽእ ርኹስ መንፈስ በልዎ፣ ዝወደቐ መልኣኽ በልዎ፣ ንሱ ኸዓ ናይ ግሪክ እዩ። ኣብ ትግርኛ ዮናኒ እዩ ዝብል ራእዩ። ዮናኒ ዝብል ግሪክ ማለት እዩ ኣብ እንግሊዝኛ። ናይ ግሪክ ጋኒን ከም ዝመጽእ ኣሌክሳንደር ዘ ግሬት ከይተወልደ ከሎ ቅድሚ 300 ዓመት እቲ ጋኒን ይመጽእ ከም ዘሎ። ምክንያቱ ቅድም ኣብ መንፈሳዊ ዓለም ይገሃድ ምሽ፣ ደሓር ምስ መንደቕ ከም ምልኻዕ እዩ። ኣበይኻ ክስዕር ዘለካ ማለት እዩ? ኣብ መንፈሳዊ ዓለም እንድሕር ተሳዒርካ፣ ኣብ ኣካላዊ ዓለም ምስ መንደቕ ምርጻም እዩ። ከምኡ ስለ ዝኾነ፣ እዚ ኩሉ ዓለም ኣብ ዩቲዩብ ኣቲኹም ረኣይዎም፣ ህዝቢ ክንገሩ ከሉ ተሲኦም ይንድሩ፣ ዓበይቲ ይንድሩ፣ ብዙሓት ሃይማኖታት ይንድሩ፣ ኩሉ ሰብ ይንድር። ድልወጥ ነገር ግን የለን። ምኽንያቱ እቲ ሓለቓ ስልጣን ኣየር ኢሉ ኢኹዎ። ብምሉአን መንግስታት ባዕሉ ዲያብሎስ ንሰይጣን ንጎይታ ክዛረቦ ከሎ እንታይ ኢልዎ? ፍግም ኢልካ ስገደለይ እሞ መንግስታት ኩለን ናተየን ኢልዎ። ትፈልጡ ኢኹም፣ ኣብ ዓለም ዘለዋ መንግስታት ይረዳእዮም ኣይረዳእዮም፣ ብድሕሪት ኮይኑ ዝዝውር ዘሎ ካብ ጸልማት ዝመጽእ ሓይሊ እዩ። ንሕና ኣብ ዓለም ኣለና እምበር ካብ ዓለም ኣይኮንናን። ኣብ ዓለም ንነብር፣ ነገር ግን ካብ ዓለም ግን ኣይኮንናን። ሕጂ ኣየናይ ሓይሊ ኢና ክንጥቀም ዘለና? መንፈሳዊ ነገር ሲ፣ ክርስትያናት ሲ፣ ፔቲሽን ምፍራም ጽቡቕ እዩ። ፔቲሽን ተፈረምና፣ ክንደይ ሻዕ ፈሪምኩም ኣለኹም? ሓደ 20 ግዜ ገለ ፈሪመ ኣለኹ። ክንደይ ሻዕ ሼር ገይረዮ፣ ሼር ገይረዮ። ዋ፣ ኣይደክምኒ። መሊሱ፣ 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 መሊሱ። ምኽንያቱ መንፈሳዊ ነገር ኣሎ ብድሕሪኡ። ስለዚ ድማ እዩ ጳውሎስ ኣብ ሓድሽ ኪዳን ኣብ ኤፌሶን ምዕራፍ 6፣ "ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ" ምስ በለ፣ እቲ ቅልስና ምስ ሕልቅነት ስልጣናት፣ ምስ ናይ ጸልማት ገዛእቲ ዓለም፣ ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ፣ ርኢኹም፣ ንሕና ፔቲሽን ጽቡቕ ኢለኩም ኣለኹ፣ ግን ምስ ስጋን ደምን ኢና ንቃለስ ዘለና። ንፍሕሶ ሰይጣን ምቅዋም ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ ኢሉ። ሕጂ ቅልስና ኣብቲ ሰማያት እዩ እምበኣር፣ ሰማያት ዝበሃል ኣብ መጽሓፍ ቅዱስና ሳልሳይ ሰማይ ዝበሃል ኣሎ፣ ጎይታ ዝፋኑ ዘለዎ፣ ካልኣይ ሰማይ ኣሎ፣ ከዋኽብት። እቲ ቀዳማይ ሰማይ ግን መብዛሕትኦም ናይ መጽሓፍ ቅዱስ መምሃራን ኣብኡ እዩ፣ ካብኡ እዩ ንዓለም ዝገዝኣ ዘለዎ ማለት እዩ። መንግስቲ ሰይጣን ካብኡ እዩ ንዓለም ዝገዝኣ ዘለዎ ማለት እዩ። ስለዚ ኣብ መንጎ ኣምላኽን ኣብ መንጎናን ኣብታ ኣየር ኣብኡ እዩ ዘሎ እቲ ውግእ። እዚ ኩሉ ከነምልኽ ከለና ሕጂ እዚ ትረኣይዎ፣ እቲ ውግእ ኣብ መንፈሳዊ ዓለም እዩ። ክንዝምር ከለና ዘይተረዲእካ ስራሕ እዩ ኣምልኾ። እንታይ ንገብር ከም ዘለና ዘይተረዲእና ነፍሲ ወከፍና ማለት እዩ። ከነምልኽ ከለና ኣብኡ፣ ኣብቲ ውግእ ኣብኡ ንስዕር። ከርእየኩም እየ ጽኒሕ ኢለ። ኣብኡ ዋዕ፣ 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 ዋዕ ነብሎም። ኣብኡ እዩ ዝውዳእ ማለት እዩ። ኣብዚ ምድሪ እዚ ይገሃድ ማለት እዩ። ኣብኡ እንድሕር ተሳዒርካ ምስ ከውሒ ከም ምርጻም እዩ። እምበኣር ኣሕዋተይ፣ እዚ ውግእ እዚ መንፈሳዊ እዩ ማለት እዩ። መንፈስ ክርስትያን መንፈሳዊ፣ ኣብ መንፈሳዊ ዓለም እዩ ዝነብር። ገለ ክርኢ ከሎ ብድሕሪኡ ዘሎ መንፈስ እንታይ ይዓዪ ኣሎ ኢሉ ዝሓስብ። ኣየናይ መንፈስ ይዓዪ ኣሎ? ኣየናይ መንፈስ እዩ ዝጎይ ዘሎ? ብመንፈስ እዩ ዝርኢ። ኣንተ ዘንበብኩልኩም ክፍሊ፣ ምናልባት ኣብኡ ከለኹ ሕልፍ እንዳበልኩ ሓንቲ ሚስጢር ክነግረኩም። ኣብ ቆሎሴ ምዕራፍ 1:15፣ ሰይጣን ካብ ሰማያት ክወድቕ ከሎ ሓደ ሲሶ መላእኽቲ ሒዙ ከም ዝወደቐ ራእይ ይነግረና እዩ። ናይ ራእይ ዮሃንስ ምዕራፍ 12 ማለት እዩ። ኣብ ቆሎሴ ግን ሓደ ሚስጢር ነጊርና። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን፣ ዝፋናት ኮኑ ወይስ ጉይትነት፣ ሕልቅነት ወይስ ስልጣናት፣ ኩሉ ብኡ ተፈጢሩሉ እሞ ኩሉ ብኡ ንዕኡን እዩ ተፈጥረ ይብለና። ሕዙን ሕጂ እቲ ውግእ ኣበይ ከም ዘሎ እታ መሰረት ካብዚኣ ክርእየኩም ኣሕዋተይ፣ ብኻልእ ጎኒ ሎማዓንቲ ክንመሃር። መጀመርያ ኣብ ሰማያት ዘለዉ መላእኽቲ ዙፋናት ዝበሃሉ ኣለዉ። ላዕሊ ስልጣን ዘለዎም፣ ትሕቲኦም ጉይትነት ዝበሃሉ ኣለዉ፣ ትሕቲኦም ሕልቅነት ስልጣናት ዝበሃሉ ኣለዉ። ኣብ ኣርባዕተ ዝተቐመጡ መላእኽቲ ከም ዘለዉ መጽሓፍ ቅዱስ ነግረና። ኣርባዕተ ዓይነት። እቶም ዝወደቑ መላእኽቲ ኣብ ኤፌሶን ምዕራፍ 6 እንድሕር ከይድና፣ ሕልቅነትን ስልጣናትን፣ እቶም ታሕተዋይ ክፍሊ እዮም ወዲቖም። ጸላኢ ካብኣቶም እዩ ሒዙ ወሪዱ ማለት እዩ። እቶም ላዕለዎት ዝፋናትን ጉይትነትን ዝበሃሉ ዓበይቲ ሰበ ስልጣን መላእኽቲ ሰይጣን ኣሽክዑ ምስኡ ኣይወረዱን። እቶም ክልተ ታሕተዎት ግን ሕልቅነትን ስልጣናትን ዝበሃሉ ንሳቶም ግና ካብኣቶም ግና ሲሶ ሒዙ ወሪዱ ማለት እዩ። ዘውረደሉ ምኽንያት ከዓ መባኣሲና፣ እዚ ኩሉ ንገብሮ ዘለና ኣሕዋተይ ንእሽተይ ሕልፍ ክብላ ብብዙሕ ማእዘናት እኮ ተማሂርና እንተኾንና ኩሉ ብኡን ንዕኡን እዩ ተፈጢሩ። ጎይታ ክፈጥሮ ከሎ ብኡ እዩ ፈጢርዎ፣ ኩሉ ከዓ ንዕኡ ክኾነ እዩ ፈጢርዎ። ዲያብሎስ ግን እንታይ ደልዩ ይመስለኩም? ገለ ክፋል ከዓ ንዓይ ክብል ጀሚሩ። እግዚኣብሔር ንኽብሩ ኢሉ እዩ ፈጢርዎ። ንኽብረይ ኢለ ዝፈጠርክዎን ዝደኮንክዎን ኣምጽኣዮ እብላ። እግዚኣብሔር ነዞም ኩሎም ስልጥናት ሕልቅነት ንዓና እውን ንኩላህና ዝፈጠረና ምኽንያት ኩሉ ብኡ እዩ፣ ንዕኡ ንኽብሩ ክብልካ እዩ። ካብዚ ክብሪ እዚ እምበኣር ዲያብሎስ ገለ ክፋል ደልዩ ማለት ሎማዓንቲ ኣነ ንስኹም ክንመሃረሉ ዝግባኣና ሕልፍ ክብሎ እየ። ካብቲ ክብሪ ናይ እግዚኣብሔር ክማቐል ደልዩ። ናይ ገዛእ ርእሱ ኣምቢሽን ኣለዎ። ኣምቢሽን ናይ ገዛእ ርእሱ ድሌት ኣለዎ። ገለ ክብሪ ክማቐል። እቲ ዝገርም እግዚኣብሔር ኣብ ኢሳያስ 48:11 ከምዚ ኢሉ፣ ስለይ እወ ስለይ ኢለ ክገብሮ እየ ምስ በለ፣ ከመይ ኢለ ኸ ንስመይ ይርከስ ክሓድጎ፣ ክብረይ ከኣ ንኻልእ ኣይህብን ኢሉ እግዚኣብሔር። ኣምላኽ ክብሩ ንማንም ኣይማቐልን እዩ። እምበኣር ሰይጣን ካብቲ ክብሪ እግዚኣብሔር እዩ ክማቐል ደልዩ። እግዚኣብሔር ከኣ ከም ፕሪንሲፕል ካብቲ ክብሩ ምስ ማንም ኣይማቐልን እዩ። እንኮላይ ምሳይን ምሳኻትኩምን። እንኮላይ ምሳይን ምሳኻትኩምን ክብሪ ናይ እግዚኣብሔር ኩሉ ንዕኡን ብኡን እዩ ተፈጢሩ። ንዕኡ ኸኣ ንኽብሩ ኸኣ እዩ ተፈጢሩ። ማንም ፍጥረት መልኣኽ ኮነ ዝፋን ኮነ ዝፋናት ዘለዉ ይኹኑ፣ ጉይትነት ይኹኑ፣ ሕልቅነት ይኹኑ፣ ስልጣናት ይኹኑ፣ ካብቲ ናይ እግዚኣብሔር ክብሪ ከማቕሎም ኣይደለን እግዚኣብሔር። ቅንጥብ ተልካ ትቕንጠብ ማለት እዩ። ኣምላኽ ብኽብሩ ኣይምጻእን እዩ ማለት እዩ። ዲያብሎስ ሕጂ ንዓይ ንዓኻትኩም እንታይ ይገብረና? ሓንሳብ ሓንሳብ ናብኡ እዩ ደምጻና። ቀላል ሳንድያ ካብቲ ክብሪ ክንወስድ ይደልየና። ኩሉ ብዛዕባና ክኸውን ደልዩ። ኩሉ ብዛዕባና ክኸውን ደልዩ። ንኩላህና እዩ። ኩሉ ብዛዕባና ክኸውን ደልዩ። ኣቴንሽን ንደሊ። ኣይረኣዩ ኢሉ ናይ ረኣያ ብዛዕባና ክኸውን ደልዩ። ኖ፣ ኖ፣ ኖ። ኩሉ ብዛዕባኡ እዩ። ዝገርመኩም ማንም ክብሪ እንድሕር መጺኻ ኩሉ ብኡን ንዕኡ እዩ ፈጢርዎ። ዲያብሎስ ክወድቕ ከሎ ኣብ ኢሳያስ 14 ዘላ እታ ክፍሊ ትፈልጥዋ ኢኹም። ኣብኣ ሓሙሽተ I will ዝበሃል ኣለዋ። ኣነ እዩ ዝብል ሰይጣን። ኣነ ናብ ሰማይ ክድይብ እየ ኢሉ። ዝፋነይ ኣብ ልዕሊ ከዋኽብቲ ክገብሮ እየ ኢሉ። ኣነ ንኣምላኽ ልዕል ምስኡ ክመስሎ እየ ኢሉ። ኣብ ከረን ኣምላኽ ክቕመጥ እየ ኢሉ። ኣነ ኣብ ልዕሊ ደበናታት ኣነ ፐርሰናል ኣምቢሽን ኣብ ዝኾነ እዋን ናይዚ ኩሉ ባእሲን ዓመፅን ምፍልላይን ኣብ ማሕበር ኮነ ኣብ ዝኾነ ሕብረተሰብ ምንጩ እዚ እዩ። ፐርሰናል ካብቲ ክብሪስ ክንካፈል ንደሊ። ብገለ ጸላኢ ካብቲ ክብሪ፣ እቲ ክብሪ ዋና ኣለዎ፣ ኩሉ ብኡ ንዕኡን ንኽብሪ እዩ ፈጢርዎ። ስለዚ ጳውሎስ ንሰብ ቆሮንጦስ ከምዚ ኢልዎም፣ ግናኸ ከም ተመን ብጉርሑ ንሄዋን ዘስሓታ፣ ከምኡ እውን ሓሳብኩም ካብቲ ናይ ክርስቶስ ዝኸውን ገርህን ንጽህናን ምናልባሽ ከይጠፍእ እፈርህ ኣለኹ። ኣብ ትግርኛ ፓራፍሬዝ ዝገብረልኩም እየ ባዕለይ፣ ድሓር ከኣ ናብ እንግሊዝኛ ክወስደኩም እየ። ናብ ጎይታ ምስ መጻኻ መጀመርያ ገርህ ኢኻ። ኩሉ ትኣምን፣ ኩሉ ጽቡቕ፣ ኩሉ ኣምልኾ፣ ዳሕራይ እናጸናሕኻ፣ እናጸናሕኻ፣ እናጸናሕኻ ምስ መጻኻ፣ ካብቶም ዝጸናሕና ዘይበኹዐ መጺጽ ክትቅበል ትጅምር እሞ ክትመጽጽ ትጅምር ማለት እዩ። ኣንለስ እግዚኣብሔር ረዲእካ ዘይተጠንቂቕካ፣ ገርህነትካ፣ እቲ ናይ መጀመርያ ናይ ክርስቶስ ዝኸውን ገርህነትን ንጽህናን፣ ኣብ ትግርኛ፣ ኣብ እንግሊዝኛ፣ ኣብ ገሊኡ ሲምፕሊሲቲ ይብል። እታ ዝደለኽዋ ግን ኣብ ሓደ ትርጉም ከምዚ ትብል፣ ካብዚ ነገር እዚ ከይትርሕቁ ወይ ከዓ ከይትዝንብሉ፣ from a sincere and pure devotion to Christ። ካብቲ ናይ ብሓቂ ተወፋይነትን ኣምልኾን ንክርስቶስ ከይትዝንብሉ ምእንቲ እፈርህ ኣለኹ። ምኽንያቱ ኣብ ገለ እዋን ኩሉ ግዜ ሲንሲየር፣ ናይ ብሓቂ ቅኑዕ፣ ንክርስቶስ ጥራይ ዝተወፈየ ኣምልኾ እዩ እግዚኣብሔር። ንማንም ኣይደለኹምን። ኣብዚ ክትመጹ ከለኹም ቅኑዕ፣ ንጹህ፣ ንክርስቶስ ጥራይ ዝተወፈየ ኣምልኾ ከተብጽሑ ኢኹም መጺኹም። ስለዚ ድማ እዩ መጽሓፍ ቅዱስ፣ ስለዚ እንተበላዕኩም ወይስ እንተሰተኹም ወይስ ዝኾነ እንተገበርኩም ኩሉ ንኽብሪ ኣምላኽ። ምንታይ? ክብሪ ንማንም ስለ ዘይማቐል። እትገብርዎ ኩሉ ንኽብሪ ኣምላኽ ግበርዎ። ሓንሳብ ሓንሳብ ትፈልጡ ኢኹም። እንገብሮ ነገር ኩሉ ሻዕ ከምዚ ነጋዶ ኣብ ዓለም ከምኡ እዩ። "What piece do I have?" እዮም ዝብሉኻ። ንዓይ ከ እንታይ እየ ክምቀል? ሕራይ እዚኣ እንታይ ክገብር እየ ግን ኣነ ከ እንታይ ኣላትኒ? ካብኣ እንታይ ክጥቀም እየ? የሱስ ጥራይ ክጥቀም እዩ። ትሪእዎ ኣለኹም? ንጹህ ኣምልኾ ጎይታ ክብር ክረኣይ ምእንቲ፣ ልዕል ኢሉ ክረአ ምእንቲ፣ ብዛዕባኡ ክኸውን ምእንቲ፣ እቲ ክብሪ ንዕኡ ክንመልሰሉ ምእንቲ እዩ ኣሕዋተይ። እዚ ዘርእየኩም ዘለኹ እንታይ መስለኩም? ዲያብሎስ ካብ መጀመርያ መውደቂኡ ካብቲ ክብሪ እዩ ክማቐል ሓሲቡ። ንኣምላኽ ክመስሎ እየ ኢሉ። "What do I have?" ምስ በለ፣ "ኣይ ኣይፋልካን፣ ኣነ ንኽብረይ ንማንም ኣይማቐልን" ኢሉ። እምበኣር እዚ ክገብር ከሎ መንፈሳዊ ዓለም እምበኣር ዘምጻኹኹም ዲያብሎስ ወዲቑ ሕጂ ዓለም ይገዝእ ኣሎ። ንሕና ኸዓ ኣብ ዓለም ኣለና እምበር ካብ ዓለም ኣይኮንናን። ንሕና ኣብ ዓለም ንነብር ኣለና እምበር ካብ ዓለም ኣይኮንናን። ስለዚ ድማ ዮሃንስ ክጽሕፍ ከሎ ከምዚ ኢሉ፣ "ኣቱም ደቀየ ንስኻትኩም ካብ ኣምላኽ ኢኹም። ካብቲ ኣብ ዓለም ለካ ኣሎ፣ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ስዒርኩሞ ኣለኹም" ኢሉ። ሃሌሉያ! ካብቲ ኣብ ዓለም ዘሎ ኣባኻትኩም ኣዝዩ ይዓቢ፣ ይዓቢ ስለ ዝኾነ ስዒርኩሞ ኣለኹም። ቅዱሳን፣ ንሕና እንስዕረሉ መገዲ ካብቲ ነዚ ፋንክሽን ዝገብር ዘሎ፣ ዝፀዋው ዘሎ ሓይሊ፣ ሕልቅነት ድዩ፣ ስልጣናት ድዩ፣ መናፍስቲ እከይ ድዩ፣ ግባር፣ ካብዚ ዝሓየለ ዝበርትዐ ፍሉይ ኣምላኽ ኣባና ዝበለፀ ስልጣን ኣሎ። ፔቲሽን ተገበርና ጽቡቕ፣ ዝሓየለ መገዲ ግን ኣነ ንስኻትኩም መንፈሳውያን ስለ ዝኾንና ለምዘመን ረኣዩ። ጸሎት ክበሃል ከሎ ላስት ዌንስደይ ሸሞንተ ሰብ ዲና ገለ ነይርና። ንምንታይ መስለኩም? ሰይጣን እቲ ቀንዲ ዘፍርሆ ጸሎት እዩ። ክንጽሊ ከለና ኣብ መንፈሳዊ ዓለም እንቕይሮ ስለ ዘሎ፣ ስለዚ ኩላህና ኢና ንደክም። ጸሎት ክበሃል፣ መብዛሕትኡ ሰብ ጸሎት ክበሃል ከሎ የንባህቑ። ጽብቕቲ ሙቪ ኣላ እንድሕር ተባሂልና፣ ስራሕ ዋላ ውዒልና ደኺምና ከለና ሽዑ ንበራበር። ዕላልን ወረን እንድሕር ኮይኑ ኣበይ ከም ድኸይድ? ምክንያቱ ጸሎት እንድሕር ተባሂሉ ግን ረሸሽ፣ ምክንያቱ ጸላኢ ከምኡ እዩ ዝዋጋእ። ክጽሊ ኣይደለክን እዩ፣ ክጸሊ ደለካኒ ጸላኢ። ኣብ ካልእ ሃለውለው ከብለካ እዩ ዝደሊ፣ ሃለውለውለው ክትብል እሞ ትሰዓር ማለት እዩ። ንሕና ሃለውለው እንዳበልና ከለና ንሱ ይስዕረና። ንሕና ካብ ዓለም ኣይኮናን ኣሕዋተይ። እምበኣር ሰይጣን ስጋ የብሉን፣ መንፈስ እዩ። ነገር ግን ስጋ ዝለበሰ ሰብ እዩ ዝጥቀም ማለት እዩ። ምሳሌ ክበኩም እየ። ኣብ ገነት ኤደንሲ ተመን ሰይጣን ድዩ? ተመን ሰይጣን ድዩ? ኣይፋሉ፣ ተመን ደኣ ተመን እምበር። እቲ ንሄዋን ዘዛረባ ተመን ግን ናይ ሰይጣን ኢምቦዲመንት፣ ሰይጣን ርእሱ ዝገለጸሉ መገዲ ተመን ነይሩ። እምበር ተመን፣ እዚ በረኻ ዘሎ ተመን ኖህ ተማሊእዎ ከይዱ እዩ። ኣራቢሑ ገዲፍዎ እዩ። ነገር ግን እቲ ተመን እቲ ግን እሱ ግን ሰይጣን መንፈስ ስለ ዝኾነ ርእሱ ዝገለጸሉ መገዲ ተመን ነይሩ። መጽሓፍ ቅዱስ ብዛዕባ ቃየል ክዘኻርብ ከሎ የሱስ ክርስቶስ ከምዚ ኢሉ ዮሃንስ 8:44፣ "ንስኻትኩም ካብቲ ኣቦኹም ዲያብሎስ ኢኹም፣ እታ እምነት ኣቦኹም ክትገብሩ እውን ትደልዩ ኣለኹም። እታ ትምኒት፣ ሶሪ፣ እታ ትምኒት ኣቦኹም ክትገብሩ እውን ትደልዩ ኣለኹም። ንሱ ካብ መጀመርታ ቀታል ነፍሲ እዩ።" ዋ፣ መጀመርያ መን ቀቲሉ ሰብ? ከተንብብ ከለኻ ቃየል ንኣቤል ቀተሎ እንዲኮን ትብል። ቃየል ኣይኮነን ቀቲልዎ፣ ሰይጣን እዩ እቲ ቀታሊ፣ እቲ ኦሪጂናል ቀታሊ ነፍሲ። እቲ ንሓዉ ዘይፍቅር ሰብ ንሱ እንታይ ይብለና መጽሓፍ ቅዱስ? ኣቤት፣ ንሓዉ ዘይፍቅር ቀታሊ። ንምንታይ መስለኩም? ኣምላኽ እንተ ደኣ ኣለካ ኮይኑ ኣምላኽ ፍቕሪ ስለ ዝኾነ፣ ልክዕ ከኣ ሰይጣን ንቃኤል ንኣቤል ክቐትሎ ከሎ ቃኤል ንሰይጣን እዩ። ሰይጣን he was the embodiment of ጎይታ እዩ ባዕሉ ዝብል ዘሎ። እሱ ካብ መጀመርያ ናይ መጀመርያ ቀታል ነፍሲ ቃኤል እዩ። እቲ ሓቂ ዝቐተለ ግን ኣብ መንፈሳዊ ዓለም ግን ኢምቦዲድ ኮይኑ ነበረ ደም ሓዉ ዘፍሰሰ ግን ሰይጣን እዩ። ሎሚ ኣነ ንስኻትኩምን እዛ ዓለም ብሙሉኣ ገሊኦም መፂኦም ሰብ ክቐትሉ ከለዉ ለቅደ መዓስ እየ ኣብ ኒውስ ሰሚዐዮ ሓደ ቆልዓ ኣብ ኣካላቱ 250 ማህረምቲ ጸኒሕዎ፣ ዕጹምቲ ተሰባቢሩ፣ ዕጹምቲ 250 ዕጹምቲ ድዩ ገለ ተሰባቢርዎ እብል ነይሮም። ሕጂ ብስጋ ዋላ ክቐትልዎ ከለዉ ሲ ህፃን እኮ እዩ። ኩሉ ዕጹምቱ ሰባቢሮሞ ወለዱ። ብስጋ ክተስተውዕሎ ትኽእል እዚ? ኖ፣ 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 ኖ። ካብ መጀመርያ ቀታሊ ነፍሲ ንሱ እዩ። They were embodiment of the ሕጂ የዒንትና ነቲ ብድሕሪኦም ዘሎ ሓይሊ ኢና ክንሪኦ ዝግባኣና ማለት እዩ። ንዕኡ ተኣሲርካዮ እሶም ሓንቲ ይገብሩን እዮም። ሕጂ ክተኣስሮ እንድሕር ኮይንካ ግና ዝሓለፈ እዋን ሻሌ ሓወይ ክምህረና ከሎ ሲ ብዛዕባ እምነት ምልእ ከብለሉ እየ ግዜ ስለ ዘይረኸበ ኸውን ግን ሓንቲ ነገር ክምልኣሉ እየ። መብዛሕትና ናይ ገዛ ርእሲ ተመክሮ እውን ክነግረኩም እዩ። እምነት ክበሃል ከሎስ ዋ እሞ እዚኣ ትኮና ዳ ቀላል እንድያ፣ ዳርጋ ጸሎት እኮ ኣይትድልያን እያ። እመን ጥራይ ክውን ገለ ከምኡ ከይመስለኩም። ብዙሓት ናይጀርያውያን ሰብ ኣኪቦም ሩባ ማይ ኣብ ሩባ ዲኣመኑ ከይመስለኩም። ኣብ ቅድሚ ሰብ ሕጂ ክኸይድ ኢሎም ሲ ድሞቱ ብዙሓት ፓስተራት እዮም። ተዘይኣምኑ ኣይረግፅዎን እዮም። ምእማን ማለት ልብን ርእስን ይፈላለዩ። ብርእስኻ ምእማንን ብልብኻ ምእማንን ፍልልይ ኣለዎ። ብልብኻ ክትኣምን መጽሓፍ ቅዱስ ንኢያሱ ከምዚ ኢልዎ፣ ጎይታ ነዚ ቃል ሕጊ እዚ ካብ ኣፍካ ለይትን መዓልቲ እንታይ ግበሮ? ኣስተንትኖ እምበር ሽዑ መገድኻ ተቕንዕ እሞ ክሰልጠካን ክቐንዓካን ኢሉ። ሕጂ ምስትንታ ሕጂ ክትጽሊ ከለኻ እቲ ቃል ናብ ልቢ ይወርድ ማለት እዩ። ቃል ወሃበካ ሽዑ። ሓደ ግዜ ቀደም 96 ዓመተ ምህረት እዩ። ንጎይታ ኣሚንናዮ በቃ ንኣምኖ ንጽሊ ከዓ ኣጋንንቲ እውን ነውፅእ ገለ። ዳር ሓደ መዓልቲ ሓንቲ ሓፍትና ኣማኒት እያ። ሕጂ ሕሞ ኣለኩም ንብሎም፣ ኣምፅዎ ክንፍውሶ ንብሎም። ድሓር እሳ ከዓ መሓዛኣ ነይራታ ትጸልይዋሲ፣ እዚኦም እግዚኣብሔር ዝጥቀመሎም ኣሚናትና እያ። ኣቲ መሓዛይ ነይራ ሓይማ ዘላ ንዕና የለያ 100%። ኣነ ዓርከይ ኢና ሰሎሞን ዝበሃል ኣሎ ዓርከይ ኣብ ኣሜሪካ ኣሎ ከይና ማለት እዩ። ናይ ብሓቂ ኣሚና ኢና፣ በዚ ርእስና ኣሚና ኢና። ምስ ከድና እታ ሓፍቲ እታ ጽልይዋ ዝነበረ ሕብራ ወራ ፐርፕል መሲሉ እዩ። ሕጂ ክንጽሊ ጀሚርና፣ ተጸለና ተጸለና ተጸለና። ሰዓት 1 ክኸውን ለይቲ ኢና ከይድና፣ ካብ ሰዓት 3 ና 4 ጸሊና ማለት እዩ። ነቕ ዝበለ ነገር የለን ማለት እዩ። እግዚኣብሔር ኣይሰርሕን ማለት ኣይኮንኩ፣ ዝሰርሕ እዩ። በዚ ርእስና ግን ንኣምን ነርና ኢና። ሽዑ መቸም እቶም ገዛውን ተዳኺሞም፣ ምክንያቱ ክንዲ ዝሓይማ ከላ ሒዝናዮም ማለት እዩ። ሽዑ ወፂና ካብኡ ከይተዛረብና ገዛና ኤራውና ከምዚ ኣቲና ከይተዛረብና ከይጠማመትና ገዛና በፂሕና እንታይ እዩ እቲ ኮሽን? ኣመን ኣሚንና we believe it እኮ ትሪኦ ኣለኹም። ብልቢ ምእማንን ብርእሲ ምእማንን ፍልልይ ኣለዎ። ብልቢ ክትኣምን እንድሕር ኮይንካ ሕጂ ትንብርከ ክትንብር ነዊሕ ግዜ ትጽሊ። ክጽሊ ከለኻ እቲ ቃል ይኣቱ። ቃል ኣምላክ ካብ ክልተ ዝኣፉ ሰይፍ ይበልሕ ኣለና። ኣንጉዕ ሰጢሙ ሰጢሙ ክሳብ መንፍን ነፍስን ፈላልዩ ይሰጥም ኣብ ልብኻ ማለት እዩ። ሽዑ ቃል ኮይኑ ይወፅእ ኣባኻ፣ እምነት ኮይኑ ይወፅእ። ኣብኡ ከሎ እቲ ዝኸውን መለል ዘይኣምን። ስለዚ ኢኹም ጸሎት ይጽልዩ ዘለኹም። ቀሊል መሲልኩም። ሽዑ መዓልቲ ዝተምሃርናዮ ትምህርቲ ገዛና ኸይድና ንጽባሒቱ ኸዓ ለይቲ ኸዓ እሳ ኸዓ ዳሕሪና ታራ 1 ሰዓት ገለ ዓሪፋ ማለት እዩ። ዓሪፋ ምስ በልና ኸ መሊስና ሰንቢድና እግዚኣብሔር ኣይኣመንናዮ እንዲና። ርእስን ልብን ፍልልይ ኣለዎ። ብልብኻ እንተ ኣሚንካ ርእስኻ ወይ ነገር፣ ናብ ልቢ ክወርድ ተስተንትኖ፣ ተስተንትኖ፣ ትጽሊ፣ መንፈስ ቅዱስ ቃል ገይሩ ይበካ። ህያው ቃል ገይሩ ይበካ። ሽዑ ሓቀኛ ክትንክፉ ከለኻ ሽዑ ይትስእ። ወላ ሙዝ ነበረ። ሙዝ ትፈልጡ ኢኹም፣ ሙትን እዚ ጣውላ እዝን ሓደ ምዃኑ ሎማዓንቲ ኣብነት ክርእየኩም እዩ። ንምዉት ምትንሳእን ነዚኣ ህያው ምግባርን ማዕረ እዩ። ሕዙኒ። ነዚ ከም ዝዛረብ ክትገብሮ ንምዉት ክትንስኦን ማዕረ እዩ። ምዉት እኮ ዋላ ሓንቲ ይብሉ፣ ከምዚ ግኡዝ እኳ እዩ። ክህልወካ ዝግብኦ እምነት ተራ ብተራ ነገር ካብዚ ውሽጥኻ ሓቀኛ ካብ ውሽጢ ብልብኻ ልቢ መን ይፈልጦ ሕሱም ይብለና። You don't know it። ርእሲ ካሊእ፣ ብርእሲ ካሊእ፣ ብርእሲ እንድሕር ፈቲንካ ርእሲ ካሊእ፣ ልቢ ካሊእ። ስለዚ ላደይ ንጽል ጸሎት ክበሃል ከሎ ዝኣመንናይ ተኣሚንካ ኣነ ብዙሕ ምነገርኩኹም፣ ብዙሕ ምነገርኩኹም። እግዚኣብሔር ተዛሪብኒ ሲ ናይ ብሓቂ ከዓ ዝኾነ ወላ ንማሕበር ንኣሕዋት ሽማግለ ዝነበሩ በቲ እዋን ዝሓለፈ እዋን ነይረ ሚላ ሓወይ የዕሎ ነይረ። ኣብቲ ዝነበርናዮ ቀደም ቸርች ሲ ኒቸልስ ዝነበረ ሲ መሰ ሸጎርና ክጽሊ ከለኹ ጎይታ ካብዚ ቦታ እዚ ውፃእ ኢልኒ። ነቶም ሽማግለታት ንበዓል ዓወታ ካብዚ ቦታ እዚ ውፅእ ኢልና ጎይታ ምስ በልክዎም ልቦም ከብዶም ሓቒፎም ናበይ ክንከይድ? ውፃእ እሞ ኪድ ኣዳራሽ ርአ ኢሉ። እግዚኣብሔር ተዛሪብኒ ኢሉ። ከይረኸብና ከለና ንዕኦም ኣብዚ ወርሒ እዚ ክንወፅእ ኢና ኢልናዮም። ሕጂ ብግብሪ ክትሓገብሮ ይትኽእል ኢኻ። ቸርች ሙሉእ ተኾነ ኸ በዓል ዓወት ክነግሩኒ ከለዉ ኣነ ግን ኣብዚ ውሽጢ ሓቂ ሓቂ እቲ ገዛ ናይ ቀደም ዝነበርናዮ ትፈልጡ ኢኹም። መፂና ምስ ሓተትናዮ ሰብኣይ ድዩ ሕሰብ ገንዘብ ንሕና ድዩ ንበፅሖ ገንዘብ ሓይትና ሽዑ። ግን እግዚኣብሔር ተዛሪብና እዩ። በታ እዋን ተባህለት ካብታ ገዛ ወፂና ገዛ 10 ዓመት ኣምለኽናሉ። ብዙሕ መነገርኩም እግዚኣብሔር ክጽሊ ከለኻ ነዊሕ ግዜ ምስ ወሰድካ ካብ ርእስኻ ናብ ልብኻ ወርድ እቲ ቃል ማለት እዩ። ሬማ ዝብል ቃል እዚ እዩ። ካልእ ሬማ የለን። ህያው ቃል ኮይኑ ይወፅእ ካብ ኣፍካ ማለት እዩ። እግዚኣብሔር ሪል ስለ ዝኾነ ሙት ወላ ንሕና ተሳዮ እምነት ይህልወካ ማለት እዩ። ሓቂ ብዙሕ ግዜ ብዙሓት ኣገልገልቲ ከምኡ ይስምዖም እሞ ወላ ሙት እንተ ደኣ ኣሎ ኮይኑ ከተስኤ ይብሉና ማለት እዩ። ሓደ ግዜ ሓደ ሓውና ከምኡ ኢሉና፣ ነዚ ሙት ከተስኤ ዋ፣ ንሕና ከዓ ምውዳእ ወሸለ እግዚኣብሔር ተስኢኻዮ። ንዓ ኣይኒዩ ርእስን ልብን በበይኑ ምዃኑ ፈልጦ ኣለኹ ኣነ፣ ግን ክኽልክሎ ግን ኣይክእልን እየ። ርግፀኛ እየ፣ እቲ ሓው ጸልዩ ምስ ከደ እኒኦ፣ he's never been the same። ኣነ ዝኾንክዎ ተማሂሩ ማለት እዩ። እንታይ ደኣ ኮይነ ዝኣመንክዎ ቃል፣ ኖ፣ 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 ናይ ርእሲ እዩ እሱ፣ ናይ ልቢ፣ ንልቢ ዝወረደ ቃል ኣለካ፣ ንልቢ፣ ልቢ። ክርስትና ኣቋራጭ ከይመስለኩም ኣሕዋተይ፣ ኣቋራጭ ከይመስለኩም። የሱስ ክርስቶስ ሙሉእ ለይቲ ይጽሊ ነበረ። የሱስ እንድሕር ጸልዩስ፣ ዋ ክጽሊ ይብልኩም ንስኹም? ክጽሊ ይብልናን? ሙሉእ ለይቲ ይጽሊ ይሓድር ነበረ። ቀትሪ ኸዓ ለይቲ ደስለጦ እዩ፣ ቀትሪ መጺኡ ዘገልግሎ ነይሩ። እምበኣር ኣሕዋተይ፣ ንሕና ኣብ ዓለም ኣለና። ጳውሎስ እንታይ ኢሉ? ዓለም ንዓይ ብኡ ተሰቕለት መስቀል ማለት፣ ኣነ እውን ንዓለም ኣነና ኣብ ዓለም ኣለና እምበር ካብ ዓለም ኣይኮንናን ኣሕዋተይ። እቲ ቃል ከሃብክዎም ኢሉ ጎይታ፣ ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን። ንሕና ኣብዚ ዓለም እዚ ንነብር ኣለና፣ ካብዚ ዓለም እዚኣ ግን ኣይኮንናን። ካብቲ ክፉእ፣ ሕጂ ካብቲ ክፉእ ክትሕልዎም እምበር ዝብል ቃል እንታይ ትመስለኩም ነይራ? ካብ ሓደጋ፣ ካብ ሕማም፣ ካብቲ ኢቭል ዋን፣ ካብ ሰይጣን ማለት እዩ። ካብቲ ክፉእ ክትሕልዎም ኣብዛ ዓለም እዚኣ፣ እዛ ዓለም እዚኣ ብእከይ ተታሒዛ ከም ዘላ፣ በቲ እኩይ፣ እታ ቃል በቲ እኩይ፣ እቲ እኩይ ዝበሃል ዘሎ መን እዩ? ሰይጣን። ዓለም በቲ እኩያ ተታሒዛ ከም ዘላ ንፈልጥ ኢና ኢሉ ዮሃንስ። የሱስ ክጽሊ ከሎ ከዓ ካብቲ እኩይ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝጽሊ ዘለኹ። ኣብዛ ዓለም እዚኣ እምበኣር ገዛኢ ዘሎ እቲ እኩይ እዩ። ንሕና ዜግነትና ሰማያውያን ኮይንና፣ ኣጋይሽ ኮይንና ኣብዛ ዓለም እዚኣ ንነብር ኣለና ማለት እዩ። እምበኣር ክነስልጦ ዝግብኣና ነገር ኣሎ፣ ክንልውጦ ዝግብኣና፣ ክንዝርዝሮ ዝግብኣና። ሕጊ ክመጽእ ከሎ ክሳብ ክንድዚ ደቅና፣ ደቅና፣ ሎሚ ሕጂ ዘይፈርህ ሰብ የለን። ደቅና፣ ደቅና ክፈርህ ግባና ሓቂ። ኣብ መንፈሳዊ ዓለም ክንቅይሮ ዝግባእ፣ ኣብ መንፈሳዊ ዓለም ኢና ክንቅይሮ ዘለና። ኣብኡ እንድሕር ቀይርካዮ ኣብዚ ንዑ ክእዘዝ እዩ ማለት እዩ። ዘይኮነ ምስ ከውሒ ምግጫው እዩ። ስለዚ ቤተ ክርስቲያን ክትጽሊ ኣለዋ። ቤተ ክርስቲያን ክትወድቕ ኣለዋ። ግዜ ክትወስድ ኣለዋ። ክትጸውም ኣለዋ። ኣይደኖ ትማሊ ክንደይ ሰብ ጸሎት እዩ ትጸሊኹም ጸይምኩም። ሳሚ ሓወይ እንድዒ እንድዒ ምዃኑ ነገረኒ። ጾምን ጸሎትን ክበሃል ከሎ መንፈሳዊ ዓለም ንዑ ኢና ክንግልብጥ ንመጽእ ዘለና ማለት ኮይኑ እቲ ዘሎ ክዝርዝር ኣብ ገዛና ክንጽሊ ውዒልና ኢና እዚኣ ኮን ኣብዚ ንቕጽሎ ዘለና ከምኡ እኳ ይኾን ዘሎ ኣሕዋተይ። ኣብ መንፈሳዊ ዓለም ንነብር የለና። እቲ ክርስትና ከይመስለኩም ተገቢዝና ኢና። ናይ ዘመንና ፈሪሳውያን ኢና ንተኣመነሉ። ጸሎት ኣይንፈቱ፣ ሃካያት ትፈልጡ ኢኹም። ሃካይ ዝብል ቃል ይመስለና ኸውን። ስርቂ ሓጢኣት እዩ። ካብ ስርቂ ንላዕሊ ጎይታ ነቲ ባርያ እንታይ ኢልዎ? ኣታ ክፉእ ሃካይ ባርያ። ሃካይ! እንታይ ኢሉ ክጽሊ? እንታይ ኢሉ ክንብርከኽ? እንታይ ኢሉ ከገልግል? ሃካይ! ሃካይ ኢቭል እዩ። ኣብ መንፈሳዊ ዓለም ትጉሃት ኩኑ እዩ ዝብል። ትሪእዎ ኣለኹም? ሃካይ ጎይታ ብጣዕሚ ይጸልኦ። ንሕና ሃካይ ዘይምጽላይ፣ እዚ ኣብ ቤተ ክርስቲያን ቋንቋ ናይ ሃገራዊ ኣገልግሎት ክጥቀም እየ። ጥልያን እንተኾይና ኣይትሓዙለይ። ኣብ ቤተ ክርስቲያን ምፍያኽ፣ ቀደም ኣብ ውትድርና ፍያካ ዝበሃል ነይሩ። ትፍይኽ ማለት እዩ። ጥልያን ድያ እንድዒ ዓረብ ድያ ኣይፈልጣን እየ። ጥልያን እንተኾይና ኣይትሓዙለይ እንተ ግን ኣብ ቤተ ክርስቲያን ፍያካ ኣሎ። ሃካይ፣ ሃካይ፣ ሃካይካ ኢቭል እዩ። ኣታ እኩይ ሃካይ። ሃካያት ኣይንኹን። ኣንበሳ ኣሎ። እቲ ሃካይ እንታይ ዝብል ኢሉ? ኣብ ከተማ ኣንበሳ ኣሎ። የማኻኒ። ኣብዚ ከተማ ኣንበሳ ኣሎ። ኣብ ከተማ ተኣምኖ ኣምላኽ ኣፍ ኣንበሳ ዝዓጹ እኳ እዩ። ተኣምኖ ኣምላኽ ጸላእቱ ዘንበርክኽ እኳ እዩ። እቲ ኣባኻ ዘሎ ሓይሊ ኣብታ ኣብ ዓለም ዘሎ እኮ ይብርትዕ። ዘረባ ጥራይ፣ ዘረባ ጥራይ። ሳብስታንስ ዘየለ። ናይ ርእሲ ይፈርድ ኣለኹ ኣሕዋተይ። ኩላና ናብ ርእስና ንፍረድ። እምበኣር ኲናት ኣበይ ይውሰን በሉ። ከርእየኩም እየ መጽሓፍ ቅዱስ ኣሕዋተይ፣ ናይ መጨረሻ። ኲናት ኣበይ ይውሰን? እዚ ዝብለኩም ዘለኹ ብምሉኡ ኣብ መንፈሳዊ ዓለም እዩ ዝውሰን። ደቅና እንታይ እዮም ክመሃሩ? ዲፕ ዝበለ ናይ ርኽሰት ካብ ሲኦል ተኣሚሙ ዝመጸ ጽሑፋት ድዩ ክንበበሎም? ወይስ ዝሓሸ ነገር ይኾነሎም? ኣበይ ይውሰን መስለኩም? ኣብ ሕልፍኝ፣ ኣብዛ ቦታ እዚኣ ክንጽሊ ከለና ርኢኹም ኣለኹም ናይ ድኹማት ጸሎት ኣብዚኣ ትውሰን። ኣብ ቤት ፍርዲ፣ ሃይ ኮርት፣ ሱፕሪም ኮርት፣ ኣብ ቀኒ ሓንቲ ሓፍትና ኣማኒት ወደይ ምሂርኩሞ ገይላ ተኻቲዓ ከይዳሲ ኣንቢብኩሞ ትኾኑ ኣማኒት እያ ተሳዒራ። ኣብ ሱፕሪም ኮርት መልሲ የለን። ምፍታኑ ቁኑዕ እዩ፣ ምፍታኑ ቃወሞ የለኹም። መልሲ ግን ኣብ ሕልፍኝ እዩ ዘሎ። መልሲ ግን ተንበርክኽካ እዩ ዘሎ ኣሕዋተይ። መልሲ ግን ኣብ ጎይታ እዩ ዘሎ ኣሕዋተይ። የሱስ ክርስቶስ ጎይታ እዩ። ሓደ ነገር ከርእየኩም ኣሕዋተይ። ብፍላይ ሎማዓንቲ እንታይ ክጽሊ መስለኩም ዳሕራይ? ወላ ኣብ ቤተ ክርስቲያን ሎሚ እዚ ጽልዋ፣ እዚ መንፈሳዊ ጽልዋ፣ እዚ ዝጸልማት ጽልዋን ጸላኢ ጸልማት ነገር ኣለዎ። ወላ ንኣመንቲ እዩ ዘንጀብጅበሎም። ኣመንቲ ኮይኖም ድሕዚ ኣብ ብርቱዕ ጭንቀት ኣለዎም ኮይኖም ድምፅታት እንድሕር ዝሰምዑ ኮይኖም ብሕልሚ ለይትን ኩሉ ግዜ ለይቲ እንድሕር ደኣ ዝስንብዱ ኮይኖም ዝተፈላለየ ወልፍታት ማእሰርቲ ተለዎም ኮይኑ ክግለጽ ዘይክእል ሕማም ተለዎም ኮይኑ ምጽላይ እንድሕር ስእኑ ኮይኖም ናብ እግዚኣብሔር ገጾም ይዕምፁ እንድሕር ኮይኖም ወይ ከዓ ጽልኢ ናብ እግዚኣብሔር የንጸባርቁ ተስፋ ዝቆረጸ ህይወት ኣለዎም ሞት ዝምነዩ እንድሕር ኮይኖም እዚ መንፈሳዊ ገለ ኣሎ። ከምዚ ኤርሜላ ሓወይ ዝብሎ እንተስ ብድምፂ እንተስ ብድምፂ ክወፅእ ኣለዎ። ሰይጣን ክገላገል ኣለዎ። ከይንጽልይ ገይርና ዘሎ ሰይጣን። ውግእ ኣለና፣ ውግእ ኣለና። ምእማን ኢኻ። ትፈልጡ ዲኹም? ዘይምጽላይካ ትፈትዎ እንድሕር ኮይንካ you will continue ማእሰርትኻ ሒዝካ ኢኻ ትቕጽል። ኖ፣ ዘይምጽላይ ጌጋ እዩ። ክነቂሕ እዩ ዝግባኣኒ ኢልካ እንድሕር ደኣ ተቃዊምካዮ ግን መፍትሒ ኣለዎ ጎይታ። ኣብ መጽሓፍ ቅዱስና ኣብ ዘጸኣት ምዕራፍ 17 ቁጽሪ 12 ሓደ ምስጢር ኣለዎ ክነግረኩም። ኣብ መንጎ ኣማሌቅን ኣብ መንጎ እስራኤልን ውግእ ነይሩ፣ ብርቱዕ ውግእ። እቲ ውግእ ኸዓ ከም ዝብለና፣ ሙሴ ኢዱ ምስ ዘልዕል እስራኤል ይስዕር። ቅልጽም ናይ ታዕሊም እንታይ ካ ትብል ብስጋ? እስራኤላውያን መብዛሕትኦም ፓራኮማንዶ እዮም ነይሮም፣ ገጀፍቲ እዮም ነይሮም። ዝሓለፈ ሻለ ሓወይ ዘንበበልና ደቂ ዓናቕ ነይሮም ገለ፣ እዚኦም ኣይኮኑን። ኣብ ይውሰን መስለኩም? ሙሴ እዳው እንተልዒሉ እስራኤል ይስዕር፣ ተውሪዱ ኸ ኣማሌቅ ይስዕር። ናይቲ ውግእ ውሳኔ ኣቲ ሙሴ ተንበርኪኩሉ ዘሎ ቦታ እዩ ነይሩ። Not on the battleground። ኣብቲ ውግእ ዘለዎ ነገር ወላ ሓንቲ የለን። እቲ ውግእ መንፈሳዊ እዩ። ሙሴ ኢዱ እንድሕር ዘርጊሑ እስራኤል ስዕሩ፣ እጓይዎም። ተውሪድዎ ኸ ኣማሌቅ ስዕሩ። መንፈሳዊ እዩ። ኣብ ብሉይ ኪዳን፣ ኣብ ሓዲስ፣ ኣብ ኩሉ መንፈሳዊ እዩ። ክገርመኩም፣ ውግእ መንፈሳዊ እዩ። ቤተ ክርስቲያን ኣእዳዋ ተልዒላ ትስዕር። ድሕር ደቂሳ ኸ? ዋ፣ ወረ ካልእ ከየምፁልና? ከምፁልና ኸ እዮም። ንደቅስ እሞ ካልእ ከምፁልና እዮም። ገና ሸይ፣ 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 ሸይ ክብሉ እዮም። ዋ፣ ማሕበር ኣምላኽ ኣበይ ኣላ? ኣበይ ኣለኺ? ኣበይ ኣለኻ? ቤተ ክርስቲያን ኣበይ ኣላ? ኣገልጋሊ ኣበይ ኣለኻ? ኣገልጋሊት ኣበይ ኣለኻ? ነፍሲ ወከፍና እየ ዝዛረብ ዘለኹ። ኣበይ ኣለኻ? ገና፣ ገና ከማን እናሰዓረ፣ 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 ዋ፣ ገለ ከምፅእ እዮም። እዚ ሕጂ ሰሚዕናዮ ዘለና ኣይሰማዕኹሞ እንትኾኑ። እታ ካሪክለም ኣብ ኣሜሪካ ተፃሒፋ ዘላ ኣይስምዕዋ እውን፣ እንታይ ክትብልዋ? ኣብ ሲኦል ጥራይ ዘሎ ርኽሰት እዮም ፅሒፎሞ ዘለዉ። ንቆልዑት ከንብብሎም። መፅሓፍ ቅዱስ ተረኺቡ። እንድሕር ተሳዒርና፣ ሕጂ ኣብ ኣሜሪካ ረኣይዎ። እንድሕር ኤር ኮንዲሽን ድየላ? እና ቀደም ኣብ እምኒ ኮይንና ኢና ንፅሊ ነርና። ኣብ እምኒ ኮይንና፣ ኣብ ደገ ኮይንና፣ ንፋስ እናተሃረምና ንፅሊ ነምልኽ ነርና። እግዚኣብሔር ፍቕሪ። ሎሚ ሰብ ኣብ ከመይ ዝበለ ኮፍ ኢሉ ነዊሕና፣ ቃል ነዊሑ። ካባኹም ኣርሕቆ ነርኩም ኣሕዋተይ። መንፈሳዊ ሰብ እብለኩም ኣለኹ። ባትል እዩ ዘሎ እቶም ሰባት። ባትል እዩ ዘሎ። መዝሙር ነዊሑ፣ ቃል ነዊሑ። ኣነ ብጣዕሚ እዩ ዘድክመኒ ነርኩም። የድክመኒ። ኣብቲ መንፈሳዊ ዓለም ተኣቲኻ ክሳብ ትውድኦ፣ እቲ ውግእ ክሳብ ዝውዳእ ትሪኦ ስለ ዘለኻ። ዘይሪኦ ሰብ ግና ሓቂ እዩ። እንታይ ይገብሩ ኣለዉ እዩ ዝብል። ስለዚ የሪኦ ዘሎ ብስጋ እዩ ዘሎ። ነዊሕ ይብል፣ ሽዑ ናይ ገለ ሓስብ፣ የቑነጥንጥ። እዚ ሴርያና ሲ ብጣዕሚ ከማን መዓት እዩ። ቻይናውያን ሲ ኢሎሞም ኣብ እምኒ ኮፍ ኢሎም 7 ሰዓት ይመሃሩ። እቶም ኣመንቲ እኮ እዮም ኣብ ኣንደርግራውንድ ሲ፣ መሃረና። ቃል፣ ቃል፣ ቃል። መንፈሳዊ ነገር ይርድኣና ኣሕዋተይ። ክርስትያን ማለት መንፈሳዊ ማለት እዩ። ኣብ ዝኾነ ዝኣቱ መንፈሳዊ ዓለም እዩ ዝረኣዮ። እንታይ ይኸውን ኣሎ እዩ ዝብል። ብድሕሪ ዝሰርሕ ዘሎ ሓይሊ እንታይ እዩ ዝሓስብ። ኣብ ከባቢኡ ዘሎ ነገር ብስጋ ኣይኮነን። ስጋውያን ከም ስጋ ግን ኣይንመላለስን ኢና። ኣብ ስጋ ሰፊርና ኣለና ሓቂ። ከም ስጋ ግን ኣይንመላለስን ኢና ኣሕዋተይ። ኣቱም ገለ ኢኻትኩም ካብ ልበይ ክነግረኩም ኣሕዋተይ። ክንከይድ ንኽእል ኢና። ደም ግን ኣብ ኢድና ኣሎ። ንሕና ተዘይዓይና፣ ንሕና ተዘይጸሊ፣ ኣነ ባዕለ ህደም መጻኒ ንኽርኩም። ንበይንኹም ከይመስለኩም። ጻውዒተይ ምርጫ ዘይብለይ ኮይነ እየ ዘለኹ ማለት። ወይለይ ስለ ዝኾነኒ፣ ጥዕምኒ ከይመስለኩም። ተገደፍኩ ወይለይ ስለ ዝኾነኒ። ንዓኻ ኸዓ ወይልኻ ክኾነካ ግብኦ ማለት እዩ። ወንጌል ወይለይ ኮይንና እዩ። ፈትየ እንተገበርክዎ ኢሉ ጳውሎስ። እንተዘይኮነ ወይለይ፣ ምኽንያቱ ጥዑም ከይመስለኩም። ምግልጋል ማለት ከም ስሙ ምብራይ ማለት እዩ። ኩሉ ሰብ እንታይ ዝብል ብዛዕባኻ ኣይትፈልጦን ኢኻ። ንስኻ ብዛዕባ ሰብ ጽቡቕ ኢኻ ትዛረብ። ጋድ ነውስ ግን ኩሉ ሰብ መጺኡ ዘውርደልካ ዘረባ ኣይትምልስን ኢኻ ንኹሉ ሰብ። ጥዑም ከይመስለኩም። እናኸኣልካ ከለኻ ግን ከምኡ ጻውዒት። ቅዱሳን እንታይ ክብለኩም ደልየ? ነየናይ ኢኻ ትርእዮ? ናብቲ ዓስቢ ጠመተ እሞ ብለና። ሙሴ ናበይ ጠሚት? ናብቲ ዓስቢ። ናብቲ ዓስቢ እንድሕር ጠሚትካ፣ እቲ ሓልፎ ነገራት ብምሉእ ቀሊል እዩ። ሻዕ ዝሓልፍ ቀሊል ጸባይ ዘለና ኣሕዋተይ። እምበኣር ውግእ ብምሉኡ ኣብዚ እዩ ዝውሰን። ኣብዚ ናይ ድኹማት ዝመስል ኣሕዋት ክጽልዩ ከለዉ ኣብዚ እዩ ዝውሰን ዘሎ። መጺኹም ኣእዳውና ናይ ኣሮን፣ ኣሮን ከኣ፣ ኣሮንን እቶም ካህናትን ከኣ ንመን ድግፍዎ ነይሮም ብለና። ሙሴ እዳው ኣብዚ መጺኹም ተሓጋገዙ፣ ተዋግኡ። ሙሴ እንድሕር ደኺሙ ኣውሪድዎ፣ እስራኤላውያን ይሞቱ፣ ይሰዓሩ፣ የጓይይዎም። እንድሕር መይቶም መን ተሓታቲ? ሰብኣያ እንድሕር መይትዋ፣ ደቃ እንተመይቶማ፣ እንድሕር ተማሪኻ መን ተሓታቲ? ዘይደገፈ፣ ኢዱ ዘየልዓለ ሰብ እዩ ተሓታቲ። ቅዱሳን፣ ኣብ ዘኍልቍ ምዕራፍ 14 ዝሓለፈ እዋን ሻሌ ሓውና ዝመሃረና፣ ኣብኣሲ ብዛዕባ ካሌብ ክዛረብ ከሎ እንታይ ኢሉ መሰለኩም? ከንብበልኩም። ካሌብ ክንስዕሮም ኢና ክብል ከሎ ተዛረቦ ሚስጢር ኣሎ። ስለምንታይ ክንስዕሮም ኢና ኢሉ መስለኩም? እቲ ዘጽልለሎም ካባታቶም ኣግሊሱ እዩ። ለካ ንዕኦም ከዓ ዘጽልለሎም ኣሎ ማለት መንፈሳዊ ዓለም እዩ ተወቂዑ። ኣብ መንፈሳዊ ዓለም እቲ መንፈስ ተወቂዑ እዩ። ስለዚ ዝተወቅዐ ማሪኽናዮ እንጌራና እዮም ክብል ከሎ በዒንቱ እቲ መንፈስ፣ እቲ ገዛኢ መንፈስ ተወቂዑ ተዘሪሩ ስለ ዝረኣዮ እዚኦም እንጌራና እዮም። እቲ ውግእ ኣብ ቤት ጸሎት እምበር ኣብ ፖርት ኣይውሰን። ሰላማዊ ሰልፊ እውን ክንገብር ንኽእል ኢና። ሕማቕ ይበልኩም። ንፈትን እንታይ ደኣ? መፍትሒ ግን ኦልቲሜትሊ ኣብዚ ተንበርኪኾም ዝመሃሉ፣ ዝዋግኡ ዘለዉ፣ ኣእዳዎም ዘልዕሉ ዘለዉ፣ ኣብኡ እዩ ዘሎ እቲ ውግእ። ኣብኡ እንተ ደኣ ዘሪርካዮ ኣብዚ ምድሪ ይዝረር። መጽሓፍ ቅዱስ ኣብ ካልኣይ ነገስት ምዕራፍ 6 ከምዚ ኢሉ ኤልሳዕ፣ ለይቲ ምስ ተንስኡስ ሰራዊት ሲርያ መጺኦም ከቢቦማ እታ ከተማ። ንመን ደልዮም? ንኤልሳዕ። ደሓር ገሓዚ እንታይ ኢሉ? "ጎይታይ፣ ጎይታይ፣ ጠፋእና" ኢልዎ። ከምዚ ኢልዎ፣ ካብቶም ምሳታቶም ዘለዉ፣ ለካ ውግእ ክኸውን ከሎ ምሳታቶም ከ ኣለዉ ለካ። ኣብ መንፈሳዊ ዓለም ዓጢቖም ዝመፁ ኣጋንንትን ሕልቅነታትን ኣለዉ ለካ። ካባታቶም ምስኦም ዘለዉ ምሳና ዘለዉ ይበዝሑ እያ። እታ ቃል እንታይ መስለኩም? እቲ ውግእ ክልተ ሰብ ኤልሳእን ገሓዝን ቨርስስ ሰራዊት ሲርያ እዩ። ብስጋ መን ብርትዕ? ሲርያ። ነገር ግን ካብቶም ምሳታቶም ዘለዉ ምሳና ዘለዉ ይበዝሑ ኢሉ። እሞ እዮም እሞ ኣይትፍራህ በሎ ብለና። እቲ ውግእ ኣበይ ተወሲኑ ይመስለኩም? ኣብ መንፈሳዊ ዓለም። እቶም ወታደራት ዋላ ሓንቲ ትርጉም እዮም። ኣብኡ ስቕ ኢሎም እዮም ዓጢቖም ነይሮም እምበር እቲ ውግእ መንፈሳዊ እዩ። ቅዱሳን፣ እዚ ንነብሮ ዘለና ብምሉኡ መንፈሳዊ እዩ። እቲ ውግእ መንፈሳዊ እዩ። ክሰልጥ ተኾይኑ ኣብ መንፈሳዊ ዓለም እዩ። ዝገርመኩም ናይ ዳዊትን ናይ ሳኦልን ግዝኣትሲ ኣበይ ተወዲኡ? ሳሙኤል እዩ ወሲኑ። ሳሙኤል ኣብታ ሕልፍኝ ናይ ሳሙኤል ኣብኣ እያ ተወዲኣ። ኣብታ ሕልፍኝ ናይ ሳሙኤል ካልእ ዝሕሸኒ ረኺበ ኣለኹ፣ ንዕኡ ክህቦ እየ ተባሂሉ ተወዲኡ። ሳኦል ይፅዓር፣ ክቐትሎ ይድለ። ገርመኩም ዳዊት ሂንዩ ተወዲኡ እዩ። ኣብ መንፈሳዊ ዓለም ዝተወደአ ስለ ዝኾነ ወላ ይሰንድወሉ ኣይረኽቦን እዩ። ክስንድወልካ ይኽእል እዩ፣ ኣብ መንፈሳዊ ዓለም ስለ ዝተወደአ ቀስቲ ይገቲሩሉ፣ ምኽንያቱ ተወዲኡ እዩ። ኣጓይይዎ ብዙሕ ሰብ ክረኽቦ ይክእልኒ። ደሓር እንታይ ኢልዎ? ኣታ ዳዊት ወደይ፣ እስኻ ኣታ ንዓኻ ምዃና ኣብ መንፈሳዊ ዓለም ተረድ፣ he felt ተወዲኡ እዩ። ምስ ከውሒ ምርጻም እዩ ተወዲኡ እዩ። ምስ እግዚኣብሔር ምግጫውሲ ኣብ መንፈሳዊ ስለ ዝተወደአ እታ መንግስትነት ንዓኻ ምዃና ትፈልጣ ኣለኹ እሞ ብድሕረይ እምበኣር ንዘርእይ ኣይትተንክፍ ሓደራኻ ኢሉ። ኣብ ስልጣን ዘሎ መን እዩ? ሳኦል። ኣብ ቤት ጸሎት ሳሙኤል ተወሲኑ። ኣብ ኮርቲ ኣይኮነን። ህዝቢ እስራኤል ኮነ ኣይኮነን መሪጾሞ። ኣብቲ ሕልፍኝ እዩ ተወዲኡ። ኣሕዋተይ ሕዙኒ። ናይ ህይወትካ ምዕራፍ፣ ናይ ህይወትካ ምዕራፍ፣ ናይ ማሕበር ኣካይዳ፣ ማሕበር ዕቤታ፣ ሃገር ኣካይዳ ኣብዚ ኣብ ቤት ጸሎት እያ። ክንጽሊ ከለና ኣብዚ እዩ ዝውሰን። መጽሓፍ ቅዱስ ክዛረብ ከሎ ብዛዕባ እዚ ጎይታ እንታይ ኢሉ መስለኩም? ቃል ምስ ተቐበልና ኢየሱስ ክርስቶስ ሰይጣን ኣሎ ድዩ የብለን ዝብል ሕቶ ሓይቱ ይፈልጥኒ ከም ዘሎ ይዛረብ። እቲ ክፉእ መጽእ እሞ ካብ ልቦም ይወስዶ ኢሉ። ቃል ኣምላኽ ለካ ይሰርቕ እዩ ሰይጣን። ዘዝተማሃርናዮስ ኣብ ጸኒሑ ይወስደልና። ከይንፈርየሉ ምእንቲ ይወስዶ እሞ ኣይፈርይን እዮም ኢሎም። ገሊኣትና ቃል ኣምላኽ መምስ ሰማዕና ኣብቲ ኣፍ ደገ ወሲድዎ ኣሎ ጸላኢ። ሓንቲ ኣይንፈርን ሽዑ። ካብ ዓመት ናብ ዓመት ኣይንዓብን ኢና። መንፈሳዊ ዕቤት ዝበሃል የለን። መብዛሕትና ደቅና ኩላህና ክብል ይኽእል እየ። ደቅና ክዓብዩ ከለዉ ክልተ ገይሩ ፍሑኽ ክብል ጀሚሩ እናበልና እግሩ ተኺሉ ብኸምኡ ዘይግረም ሰብ ኣሎ ድዩ? የለን። ጎይታ ግን ፍሑኽ፣ ገሌና ፍሑኽ ካብ ንብል 10 ዓመትና ፍሑኽ ንብል ኣለና። ምንቅስቃስ የለን። መንፈሳዊ ፍሑኽ እንታይ ጎይታ እንታይ ይብል መስለኩም? ክንደይ ኢኹም? ኣይ፣ ማንም ሰብ ደቅናሲ ቀልጢፋ ክዛረቡ እንደልዮም። ተዛሪቡ ኢልና ንሕጎስ፣ ብእግሩ ከይዱ ኢልና ንሕጎስ። ጎይታ እኮ ከምኡ እኮ እዩ። ኣብ መንፈሳዊ ዓለም ህፃናት ኮይና ምስ ተወለድና ክንዓቢ እዩ ዘለና፣ ክንዓቢ ክንፈሪ እዩ ዘለና። ገና ህፃናት፣ ህፃናት ኮይና ክንነብር፣ ገና ህፃናት፣ ገና ህፃውንቲ፣ ህፃውንቲ በቃ ሲምፕል ክሳብ ሎም ሓንቲ ቆልዑ፣ እግዚኣብሔር ሓሪሩ እኮ እዩ። ኩሉ ግዜ ክርእየና ከሎስ 20 ዓመት እኮ እዩ ገይሩ እዚ ሰብ እዚ ኣብ ቤተይ እሞ ፍሑኽ ክብል ኣሎ። ኣንታ ዕበ፣ ኣንታ ዕበይ፣ ዕበይ። የዒንትኻ ይከፈት። የዒንቲ ልቦናኹም ተኸፊቱ። የዒንቲ ልቦናኻ ይከፈት ብስም የሱስ። ኪኖ ዝረአ ኣብ ኣለኻ። ሕሰቦ። እንታይ ኢኻ ትገብር ዘለኻ? እንታይ ክትገብር ዘለኻ? እንታይ ትገብር ኣለኻ? ኣብኣ ዓመት ዓመት፣ ዓመት ዓመት ሲ ክንዲዛ ዓመት ጌርና ተቐዳማይ ኣኪል ድዩ? ማሕበር ካብ ጅመር ክንደይ ገይሩ ኢልንስ ዋቱም ሰባት። ክበዝሕ መዓት እዩ። ክንዱ ዓቢና ዶ ካልእ ሕቶ እዩ። ክንዱ ዓቢና ዶ ካልእ ሕቶ ይሕተና ማለት እዩ። ቻለንጅ ጌርና ወላ ሓፊርኒ። ክንደይ ዓመት ኢና ጌርና እሞ ኢልንስ 17 ዓመት ሓሊፍና ኣለና። 17 ዓመትን ፈረቓን። ብዙሕ እዩ። ብጣዕሚ ብዙሕ እዩ ኣሕዋተይ። መንፈሳዊ ነገር ብመንፈስ ተዓቢ ኢኻ፣ ብጸጋ ተዓቢ ኢኻ፣ ብጸጋ ደልድል ተዓቢ፣ ትውስኽ፣ እናወሰካ ትኸይድ ምህላውካ ኣብ ኩሉ ሰሪፍ ክትዓቢ ኣለካ። ስቲል ክትዓቢ ከለኻ ትፈሪ ኢኻ ትጅምር። ኩሉ ነገር እናሓልፎ ዘለና ብድሕሪኡ ሓይልታት ጸልማት ኣለዉ። ኣብኡ ኢኻ ትረጋረግ፣ ኣብኡ ኢኻ ለውጢ ተምጽእ፣ ኣብኡ ኢኻ ትቕይር። መፍትሕኻ ኣብቲ መንፈሳዊ እዩ ዘሎ። መብዛሕትና ኣብዚ እኮ ብዙሕ ዘይተረኣየ ብዙሕ ክርስትያን ዝገብሮ ክጽለየሉ እንድሕር ኮይኑ ፍሉይ ኣምላኽ እምበር ፍሉይ ሰብ የብልናን ኣሕዋተይ። ስልጣን ናብ ኩላህና እዩ። ብክርስቶስ የሱስ ገይሩ ንኩላህና እዩ ባሪኽና ኣሕዋተይ። ክንዓቢ ዘለና ኩላህና ኢና። ኩሉ ማሕበር እዩ ብሓቢሩ ክዓቢ ዘለዎ። እምበኣር ሓንቲ ቃል ክውስኸኩም እሞ ክውድባ። ዳዊት ምስ ጎልያድ ክበኣስ ከሎ ወይ ከዓ ክቃለስ ከሎ ንምንታይ እግዚኣብሄር ነቲ ዓቢ ሓው ንኤልያብ ዘይመረጾ? ኤልያብ እኮ ጉልቡት እዩ ነይሩ፣ ክንዲ ሳኦል ኣይኹን እምበር። ዳዊት ገጅፍ ስለ ዝኾነ፣ ስልጡን ሓያል ስለ ዝኾነ እዩ ስዒሩ ኢልኩም ትሓስቡ? ሓደ መዓልቲ ከምጻልኩም እየ ዘርዚረ። ወላ ኣብ ግብጺ ዝነበረ እግዚኣብሄር ንመን እዩ ወቂዕዎ? ከዘክረኩም፣ ሓደ መዓልቲ ዘርዚረ ከምጻልኩም እየ። ንኣማልኽቲ ግብጺ ክወቕዖም እየ። ሙሴ ዝገብሮ ነበረ ተኣምራት ናይ ስጋ ከይመስለኩም። ኣብ መንጎ እግዚኣብሄርን ኣማልኽቲ ግብጺ ኣጋንንቲ ማለት እዩ ነይሩ ትውግእ። እግዚኣብሄር ንዖም እዩ ዝወቕዖም ነይሩ። መንፈሳዊ እዩ ኩሉ ግዜ ኣሕዋተይ። ኣማልኽቲ ግብጺ እኮ ብስጋ መን እዮም ዝህርሙ ነይሮም? እቶም ብስጋ ኖ፣ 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 ኖ። ንኣማልኽቲ ግብጺ እዩ ዝወቕዖም ነይሩ። መንፈሳዊ እዩ። እንድሕር ርኢኹሞ ጎልያድ ንዳዊት ብስም ኣማልኽቱ ረገሞ ይብለና። መንፈሳዊ እዩ። ዳዊት ከዓ ንስኻ ትመጻን ኣነ ከዓ ብስም ንስኻ ተባጭ ብስም እግዚኣብሔር እመጻካ ኣለኹ። ጸላእተይ ብስም እግዚኣብሔር ክቆርጾም እየ። ብስም እግዚኣብሔር ይቆሪጽዎ። ስም እግዚኣብሔር፣ ስም የሱስ እምበር ዳዊት ኣየውደቆን ንሳኦል ንጎልያድ። ዳዊት ዘይኮነ ኢየሱስ ይውድቕዎ። ወዲ ኣምላኽ ስሙ ይባረኽ። ሃሌሉያ፣ ሃሌሉያ ኣሕዋተይ። ዳዊት ዘውደቆ ከይመስለኩም፣ ዳዊት ኣይኮነን ኣውዲቕዎ። እግዚኣብሔር ነቶም ስልጡናት ከሕፍር ምእንቲ፣ ንምሁራት ምእንቲ ከሕፍር፣ ንሓያላት ከሕፍር ምእንቲ፣ ዕሽነት እዚኣ ዓለም እዚኣ ድኹማት እዩ ዝመርጽ እግዚኣብሔር። ብርቱዕ ተኾይንካ ደኣ ብርቱዕ እየ ክትብል እንዲኻ። ቀጽመ ገይረ እየ ክትብል እንዲኻ። ከምኡ ኢልዎ ንጊደዎን፣ ኖ፣ ኖ፣ ኖ። እስራኤል ቅልጽም እያ ደሓነትን በዚሑ ኣሎ፣ መለሶ፣ መለሶ፣ 300። ምኽንያቱ ቅልጽም እግዚኣብሔር እምበር ቅልጽም ሰብ ኣየድሕኒ። ቅልጽም እግዚኣብሔር እምበር ቅልጽም ዳዊት ንጎልያድ ኣየውደቖን። እስከ ንየሱስ ክብሪ ሃብዎ፣ እስከ ንየሱስ ስለ ዝግብኦ። እምበኣር ክውድእ ከለኹ፣ ኣብ መጽሓፍ ቅዱስና ሲምሶን ወይ ከዓ ሳምሶን ዝበሃል ኣሎ ሰብኣይ። ሳምሶን ሲ ድራማ እንድሕር ርኢኹም፣ ፊልም ገለ ክስራሕ ከሎ ርኢኹም ኣለኹም ዶ? ክንዲ ገሊኦም ዝገብርዎ። ቅልጽሙ ክንዲ ገለ ኸውን። ዋላ ተቦሊኖ፣ ዋላ በዘን ካርቱን እኮ እዮም ክትሪኦም ከለኻ ሲ፣ እቲ ሳምሶን ሲ ክንዲ ገለ እዩ ዝኸውን። ዋ፣ ብቅልጽሙ ደፍርሶም ነይሩ፣ ዋላ ብመንፈስ ቅዱስ። ዝገርመኩም ሲምሶን ከምዚ ከማና ተራ ኖርማል ሰብ እዩ ነይሩ። ሕጂ ወላ እቶም ሰባት ተደናጊሮም ሲ፣ ናይ ሳምሶን ትብል ፊልም ኣላ፣ ምስ ደቅና ክሪኣ ኢለ እንድሕር ከፊትያ ሲ፣ ብልቢ ይቃጸል። ክንዲ ገለ እዩ ድኹም፣ ቆላጽሙ ገለ መለ ክንዲ ገለ ድኹም። ዋ፣ እግዚኣብሔር ከኣ ገጅፍ ዘይደለየ፣ ቅልጽም ደለየ እኮ ይደለየን። ኣምላኽ ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ስም እግዚኣብሔር ይባረክ። ብመንፈሱ ዝግልገል ኣምላኽ እዩ ኣሕዋተይ። ብመንፈስ ቅዱስ ዝግልገል ኣምላኽ እዩ። ባዕሉ ጳውሎስ ከምዚ ይብል፣ ኣሕዋተይ፣ ኣምላኽ ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ናይ ሰብ ቅልጽም ኣየገርሞን እዩ። ፍልጠት ሰብ፣ ክእለት ሰብ፣ ብቕዓት ሰብ የልግስ። ፈላጥ ዲኻ፣ ካኢላ ዲኻ? ኣይደለካን እግዚኣብሔር። ብመንፈሱ እዩ ዝግልገል። ናተይ ፍልጠት ኣየድልዮ። መንፈስ ኣምላኽ እዩ ከገልግል ደሎ። ኣነ ልጊሰ መንፈስ ኣምላኽ ክወፅእ ዘለዎ ኣይ። ዝገርመኒ ግን፣ እንታይ ክብለኩም ዝደለኹ፣ ሲምሶን መንፈስ ኣምላኽ እዩ ኣብ ልዕሊኡ ዝመጽእ ነይሩ። ብጎይታን ብጽንዓት ሓይሉን በርትዑ። ትሪእዎ ኣለኹም ዶ? ብጎይታን ብጽንዓት ሓይሉን በርትዑ። ኣብቲ ብሩህ መንፈሳዊ ውግእ ከም ብመንፈስ ቅዱስ ኢና ክንቀጻጸል ዘለና። መንፈስ ቅዱስ ክእለት ኣይኮነን ዘድልየና ኣሕዋተይ። ብዙሕ ፍልጠት ኣይኮነን ዘድልየና። ብዙሕ ተመኩሮ ኣይኮነን ዘድልየና። ብመንፈስ ቅዱስ ክንከውን እዩ ዘድልየና ኣሕዋተይ። መንፈስ ቅዱስ እንተ ደኣ ወሪስና፣ ብመንፈስ እንድሕር ብጎይታ፣ ጎይታ ኣብ ውሽጥና ኮይኑ ክዋጋእ እንድሕር ጀሚሩ ማለት እዩ። እቲ ውግእ ናይ እግዚኣብሔር ኢልና ክንዝምር ከለና እንታይ ማለት? እግዚኣብሔር ኣባይ ኮይኑ ጸላእቱ ሕነ ይፈዲ። እቶም ኣብ ሰማያት ዘጨንቑ ዘለዉ መንፈስ ኣምላኽ ኣብ ልዕለይ ኮይኑ የዋርዶም፣ ይገላብጦም፣ ይቆራርጾም። ምርኮ ብጎይታን ብጽንዓት ሓይሉን በርትዑ። ብመንፈስ ቅዱስ በርትዑ። ብመንፈስ ቅዱስ ስኸሩ። ብመንፈስ ተቃጸሉ ብለና መጽሓፍ ቅዱስ። ብመንፈስ ኢና፣ መንፈስ ኣምላኽ እዩ፣ መንፈስ ኣምላኽ ኣባና ዶሚኔት እናገበረ ከምኡ ኸውን ክንጽሊ ገጽ ኣምላኽ ክንደሊ ኣለና። ወላ ክንጽሊ መንፈስ ቅዱስ የድልየና። ወላ ምዝማር መብዛሕትኡ ሰብ ክእለት እዩ ዝመስሎ። ካባና ንላዕሊ ክኢላታት ኣለዉ። መዝሙር ክእለት ኣይኮነን። መንፈስ ኣምላኽ እዩ ኣባና መዝሙር ኮይኑ ዝግለጽ። እንተ ደኣ እሱ ዘይተገልጸ መዝሙር ከይመስለኩም። ናይ መዝሙር ቃላት ዘለዎ ደርፊ እዩ። ወላ ሓንቲ መንፈስ ቅዱስ ኣባና ኮይኑ ክዝምር ከሎ ግን፣ መንፈስ ቅዱስ ኣባና ኮይኑ ክሰብኽ ከሎ፣ መንፈስ ቅዱስ ኣባና ኮይኑ ክረአ ከሎ ግን፣ ልቢ ሰባት ይሃርብ፣ ብርኪ ሰባት የንበርክኽ፣ ህይወት ሰባት ይልውጥ ኣሕዋተይ። እምበኣር ቅዱሳን፣ ናይ ግልና ኮነ፣ ናይ ማሕበር ኮነ፣ ናይ ሃገር፣ ናይ ምድሪ ፌት ዕድል ማለት እዩ። ኣብ ቤት ፍርዲ ይኮነን ዘሎ። ፔቲሽን ተገበርና፣ ጅኹም ግበሩ፣ ፔቲሽን ገብር ኣነ ባዕለይ። እንታይ ደኣ እሞ ክንገብር? ምስ ደኸመና ናይ ስጋ ከዓ ንጀምር፣ እንታይ ደኣ ክንገብር? ብኡ ከዓ ንፍትን። እቲ መልሲ ግን ኦልቲሜትሊ እዞም ኣብዚ ተንበርኪኾም ኣብኦም እዩ ዘሎ። እንድሕር ደኺሞም እሶም፣ እንድሕር ደኺምና ማለት እዩ፣ ኣብኡ ንሰዓር። ማሕበር ኣምላኽ ይመስለና ኸውን ሕጂ። ገለ ክፍጠር ከሎ ገለ መለ ናይ ኣእምሮ፣ ናይ ኣእምሮ ኣይኮነን። ዋላ ሕጂ ክጽሊ እየ። ንምንታይ ክጽሊ መስለኩም? ህዝቢ ኣምላኽ ብዙሕ ማእሰርቲ ኣለዎ፣ ናይ ገዛእ ርእሱ ማእሰርቲ። ኣብ ቤት ኣምላኽ ምምልላስ እናተመላለሰ ከሎ ሲ ማእሰርቲ ሒዙ፣ ገለ ጽላሎት ሒዙ ይኣቱ እዩ። ጽላሎት፣ shadow over you, shadow፣ ሓደ something over you። መጽሓፍ ቅዱስ ጎይታ ክዛረብ ከሎ እንታይ ኢሉ? ብለይቲ መጺኡ ሲ ዘሪእዎ፣ ብለይቲ ዝዝራእ ኣሎ። ገለ ዘርኣልካ እሞ ምጽላይ ትስእን፣ ጸሎት ክበሃል ከሎ ዝተመኻኒ። ክላ ጸሎት ከኣ ክላ፣ ክላ፣ ከማት የልኩም ኣውቶማቲካሊ ትነስሑ። ኣውቶማቲካሊ። ክላ ጸሎት ከኣ እዚ፣ ክላ፣ ስንፍና ሪኢኹም፣ ኣታ ሰነፍ ሃካይ ባርያ። ትብሉ ኣለዉ። ገና ጸሎት። Are you kidding me? ዝኾነ መንፈሳዊ ኣኼባ ንኣምላኽ it's very serious። የዒንትኻ ተተኸፊቱ፣ ንሕና ስለ ዝመስለና ኣኼባ ናይ ዓለም እዩ። እዚ ኮሚኒቲ ኣይኮነን። ኮሚኒቲ ዝበሃል ኣለና፣ ክትመፁ ትኽእሉ ኢኹም። ኣብኡ ተኣኪብና ኣኼባ ክንጅምር ከለና ኦዶዶ ትሬንና ኢና ንጅምር። እሱ ኮሚኒቲ ይበሃል። ኣብዚ ግን መንፈስ ኣምላኽ ዝገዝኣሉ፣ መንፈስ ኣምላኽ ዝመርሓሉ፣ መንፈስ ኣምላኽ ዝስልጥነሉ፣ ወዲ ኣምላኽ ዝረኣየሉ ጉባኤ እዩ። የሱስ ክርስቶስ ጎይታ እዩ። ድሕሪ ተሓጒስኩም እምበኣር ንጎይታ ክብሪ ሃብዎ፣ ጽቡቅ ጌርኩም። የሱስ ክርስቶስ ጎይታ እዩ። ኣብዚ ክንመጽእ ከለና ዕላማና መንፈሳዊ እዩ። ክትመጹ ከለኹም ንጎይታ ክትረኣዩ፣ ክትሰግዱ፣ ክሰግድ ደየበ እዩ። ክትሰግድ ኢኻ ትመጽእ ማለት እዩ። ቀደም ጸናጽል ገዚአ ነይረ፣ ጠፊኣትኒ። ኮነ ኢለ ጸናጽል፣ ሕጂ ኩሉ ሻዕ ኣብ ማኪና ክገብራ እየ፣ ሒዘያ ክመጽእ እየ። ንዓይ እቲ ሲሪየስ፣ ኣምልኾ ሲሪየስ እዩ። ኣብ ምስጋና ሓደ መዓልቲ እንድዒ ኣምልኾ በብእዋኑ ብጣዕሚ ሲሪየስ። ንገለ ንሰርሕ እኮ ኢና ዘለና። ንሰርሕ እኮ ኢና ዘለና። እቶም ህዝቢ ኣብዚ እኮ ተዘናጊዕና ኢና፣ ክትዘናግዑ ዲኹም ትመጹ? ንእሽተይ ከምዚ፣ ካብዚ ዝበለጸ ምዝንጋዕ ጎይታ ከምኡ ኢሉ ኣብ ካልእ ኣሎ። ኢንተርቴይንመንት፣ ዝበለጸ ኢንተርቴይንመንት ኣሎ ካልእ። ኣብዚ ንእግዚኣብሔር ክትሰግድ፣ ኮንሰንትሬሽንካ ገጽ ወዲ ኣምላክ ክትርኢ፣ ድምፂ ወዲ ኣምላክ ክትሰምዕ፣ ንወዲ ኣምላክ ክትሰግድ ኢኻ ትመጽእ ኣብዚ ቦታ። ካልእ ወላ ሓንቲ የብልናን ኣሕዋተይ። እቲ ካልእ ኩሉ ተረፍ እዩ። ብተረፍ ኣሕዋት ትረክብ፣ ብተረፍ ኣሓት ትረክብ፣ ብተረፍ ጉባኤ ትረክብ፣ ብተረፍ እንደ እቲ ቀንዲ ዘምጽኣና ግን ክንሰግድ። ኣይ ናይ ሰብ እዩ። ገሊኦም ኣለዉ ኣሕዋትና ቆጸራ ምድንጓይ ይፈትዉ ኣለዉ። 5 ደቂቕ እንድሕር ደንጊኻዮም ይኸዱ። ብሰዓቶም ከኣ እዮም ዝመጹ። እሶም ኣይደንጉዩን እዮም፣ ተደንጊኻዮም ከኣ ኣይመጹን እዮም፣ እሶም የለውን። ሕሰብዎ። እዚ ነምልኾ ዘለና ኣምላኽ ሰብ ኣይኮነን፣ መልኣኽ ኣይኮነን፣ ሕልቅነት ኣይኮነ፣ ስልጣን ኣይኮነ፣ ዙፋናት ኣይኮነ፣ ጉስነት ኣይኮነን። ነዞም ኩሎም ዝፈጠረን ዝገዝእን ኣምላኽ እዩ። ክብሪ ይግብኦ። ክንመጽእ ከለና፣ ኣብዚ ቦታ ክንእከብ ከለና ዋላ ፍርሃት ይሰማዓኩም። ኣበይ ትመጹ ከም ዘለኹም? ኣብዚ ናይ እግዚኣብሔር ህልውና ኣብ መጽሓፍ ቅዱስ ረኣይዎ። ኣብ ዝኾነ ቦታ ኪዱ፣ እግዚኣብሔር ኣብ ዘለዎ ኣብኡ ፍርሃት ኣሎ። ቅዱስ ፍርሃት። ኣምላኽ ኣሎ ኣብዚ ቦታ ኢኻ ትብል። ኣምላኽ ከም ዘሎ ኸኣ ኣክት ትገብር። ኣንተ ደቅና ክዝምራ ከለዋሲ ኣብዚ እሰን እኮ የሪኣና ኣይኮነን ነይረን እኮ፣ ከምዚ ሾው ዝበሃል ኣሎ ኣብ ደገ ስኻ ኮፍ ኢልካ ትርኢ። ሽዑ ኸኣስ ኣነ እውን ከምኡ ገብር የለኹን። ኣብ ዓለም ኣለዎም ከምኡ ሾው ኣለዎም። ቶክ ሓደ ሰብ ጠጠው ኢሉ ጠጠው ኢሉ ዝዛረቦም፣ እቶም ከዓ የጣቕዑ። ከምኡ ኣይኮነን እዚ። ኣብዚ መንፈስ ቅዱስ ይመርሓና። ኣምልኾ ክመርሓና ከሎ መንፈስ ቅዱስ፣ ንሕና ንዕና ኣይኮና ነምልኽ፣ ይሕግዛና። ነቲ ክንገብሮ ዘለና ነገር ይሕግዛና፣ ይሕግዙና እምበር የምልኹልና ኣይኮኑን ንሳቶም። ኣነ ባዕለይ እየ ዘምልኽ። ናትካ ኣምልኽ፣ የማንኩም ጸጋምኩም ኣይትጠምቱ ኣሕዋተይ። እንታይ ይገብር ኣሎ ሓወይ? እንታይ ትገብር ኣላ ንሳ? ሰማይ ዘይትድይቡ። ሰማይ ዘይትድይቡ። ኣምልኾ እኮ ኣብ ሰማያት እዩ ኣሕዋተይ። ባር ካብ ዘለና ተሲና ክንጽሊ ኢና ኣሕዋተይ። ጎይታ ባርኩም። ዝሰማዕናዮ ቃል እስከ ከነስተንትኖ ኢና። ቁሩብ 2 ደቂቕ፣ 3 ደቂቕ እስከ ኣስተንትንዎ እስከ። ኣበይ ዓብየ ኣለኹ እስከ በሉ። ዓብየ ዶ ኣለኹ፣ ኣብ ዘለኹ ዶ ኣለኹ ኢልና እስከ ንሕሰብ ኩላህና። ብፍላይ ግን ክጽሊ ደልየ ኣለኹ፣ ሓደ ነገር ክጽሊ ደልየ ኣለኹ ኣሕዋተይ። ጸቕጢ ናይ ጸላኢ እንተ ደኣ ኣለኩም ኮይኑ ክንጸልኦ ኣለና። ዝኾነ ይኹን ኦቨር ዝኸደ፣ ዝኾነ ይኹን ኦቨር ዝኸደ ካብ ኣምላኽ ኣይኮነን። ኣእዳውኩም ኣልዕሉ እሞኒ። ዝኾነ ይኹን ኦቨር ዝኸደ ጸልዩ እስከ፣ ጸልዩ፣ ጸልዩ። ዝኾነ ይኹን እስከ ኣእዳውና ኣልዒልና እስከ ንጸሊ። ናይ ኣጋንንቲ ጽልዋ፣ ጭንቂ እንድሕር ኣሎ ኮይኑ፣ ድምፅታት እንተ ደኣ ኮይኑ፣ ሕልሚ እንድሕር ኮይኑ፣ ስንባደ እንድሕር ኮይኑ፣ ድቃስ ኣልቦነት እንተኾይኑ፣ ወልፊ እንድሕር ኮይኑ፣ ዘይግለጽ ሕማማት እንተ ደኣ ኮይኑ፣ ስስዐ እንድሕር ኮይኑ፣ ወላ ስስዐ፣ ናይ መግቢ ስስዐ፣ ናይ መስተ ስስዐ፣ ርእሰ መጉዳእቲ፣ ምጽላይ ምስኣን፣ ብናይ ሰብ ውድቀት ምሕጓስ፣ ሰብ ክወድቕ ከሎ ኣብ ውሽጥኻሲ፣ እዚ ናይ ኣጋንንት ጽልዋ እዩ ኣሕዋተይ። እስከ ንጸሊ ኣሕዋተይ። ሓራ ዝወፀ ህዝቢ እዩ ሓራ ዘውፅእ። ኣብ ማእሰርቲ ዘሎ ህዝቢ፣ ዝተኣስረ ሰብ ንኻልኦት ሓራ ከውፅእ ኣይክእልን እዩ። ዝተኣስረ ሰብ እስኪ ክጽሊ ይድለይኩም ኣለኹ። ምናልባት ግን ፍሉይ ጸሎት የድልየኒ ትብሉ ተኾንኩም ኣብዛ ቅድሚት እሞ ምጹ። ጽልዋ ዝተወሰነ ፈለየ ያፌት ወዲ ሓንሳብ ስቕ ከብላ እሞ ክንዝምር ኢና። ቅድሚ ምዝማርና ግን እስኪ ብዙሕ ፈቲነሲ ከም ምስ መንደቕ ምልኻዕ ኮይኑ ይስምዓኒ። እንድዒ ዝተፈላለየ ነገራት፣ ጭንቀት ክኸውን ይኽእል፣ ድምፅታት ክኸውን ይኽእል፣ ትፈልጡ ኢኹም። ወልፍታት ክኸውን ይኽእል፣ ወረ ክኸውን ይኽእል፣ ክፍኣት ክኸውን፣ ብዝተፈላለየ ንሕና ክንጸልኦ ኣለና። መንፈስ ቅዱስ ሓራ ከውፃና ዝተፈላለየ ማእሰርቲ ሕማም እውን ክኸውን ይኽእል እዩ። ኣብ ሓኪም ትኸይድ፣ ሓኪም ኣይፈልጦን። ዝተፈላለየ ሕማማት፣ ዘይልሙድ ሕማማት፣ ዝወደቐ ስምዒት፣ ዘይንቡር ተቃውሞ፣ ዓባስ መንፈስ፣ ጸማም መንፈስ፣ ዕውር መንፈስ፣ ዘጎብጥ መንፈስ፣ ዘጸልምት መንፈስ፣ ጸሎት ከይጽለ ምእንቲ ዝገብር መንፈስ፣ ዘይእዘዝ ዓመፀኛ መንፈስ፣ ትዕቢተኛ መንፈስ፣ ጎባጥ መንፈስ፣ ናይ ሓሶት መንፈስ፣ ናይ ሓሶት መንፈስ፣ ሓንሳብ ሓንሳብ ሓሳዊ መንፈስ ይኣቱ ሰባት እሞ ሓቂ ምዝራብ ስእኑ። ሓቂ ክዛረብ ወላ እንተደለዩሲ ሓቂ ምዝራብ ስእኑ። ኩሉ ግዜ ዝዛረብዎ ሓቂ ይኮነን። ምክንያቱ ናይ ሓሶት መንፈስ ወላ ደየድልዮም ስቕ ኢሎም ሓሶት ዝዛረቡ። እዚ መንፈሳዊ ጽልዋ ናይ ኣጋንንቲ ኣለዎ ኣሕዋተይ። ሓራ ከይወፀኻ ንኻልኦት ሓራ ከተውፅእ ኣይትኽእልን ኢኻ። ንባዕልኻ ሓራ ክትወፅእ ኣለካ፣ ንባዕልኻ ሓራ ክትወፅእ ኣለኪ። ዝተፈላለየ ማእሰርቲ፣ ዝተፈላለየ ድረአን ዘይረአን ካብዚ ደበና ናይ ጸላኢ እዚ ሓራ ክንወፅእ ኣለና ኣሕዋተይ። ሃሌሉያ። እስኪ ጆኹም ጸልዩ እሞ ክጸሊ ኢና። ብኢየሱስ ክርስቶስ ስም። እስከ ሕማም እንተ ደኣ ኮይኑ ተቃወምዎ። ሕማም እንተ ኮይኑ ተቃወምዎ። ዘይረአ ሕማም። መገዲ ምሕላፍ ተኸሊእኩም። ምሕላፍ ተኸሊእኩም ኣሎ ኮይኑ፣ ከም መንደቕ ኮይኑ ዲሞኒክ ኣክቲቪቲ ኣሎ ማለት እዩ። ብስጋ ክትስዕር ኣይትኽእል ኢኻ፣ ብስጋ ክትስዕር ኣይትኽእል ኢኻ። ዲሞኒክ ኣክቲቪቲ ፍጹም ምስጋር ተኣቢኩም ኣሎ ኮይኑ፣ ብኩሉ ፈቲንኩም ዲሞኒክ ኣክቲቪቲ ኣሎ። ኣጆኹም፣ ኣጆኹም፣ እስከ ጸልያ፣ እስከ ዳው ካልዕላ፣ እስከ ክንጽሊ ኢና። እግዚኣብሔር። ኣሜን፣ ኣሜን፣ ኣሜን። ብኢየሱስ ክርስቶስ ስም። መንፈስ ቅዱስ ወብሩክ መንፈስ ቅዱስ ተመላለስ ኣብዚ ጉባኤ። ተመላለስ ኣብዚ ጉባኤ። ተመላለስ ኣብዚ ጉባኤ። ተመላለስ ኣብዚ ጉባኤ። ወብሩክ መንፈስ ቅዱስ። ኢየሱስ ክርስቶስ። ወብሩክ መንፈስ፣ ወብሩክ መንፈስ ቅዱስ። ኢየሱስ። ወብሩክ መንፈስ ቅዱስ። ኢየሱስ ክርስቶስ። ከይተንከፍካኒ ከይሓለፍካኒ። ሕለፈኒ። ጸውዕዎ ኣሕዋተይ። ሕለፈኒ፣ ሕለፈኒ፣ ሕለፈኒ። ኣቤት ህላውነትካ ክንደይ ይጥዕም። ሃሌሉያ። ኣጆኹም። ኣቤት ህላውነትካ ኣብኡ እዩ ዕረፍቲ ዘሎ። ዘምሩሉ ኣጆኹም። እስከ ኣብ ኩሉ ከመ። ኣቤት ህላውነትካ ክንደይ ይጥዕም። ክፈትዎ፣ ክፈትዎ ኣብኩም። ኣቤት ህላውነትካ ክንደይ ይጥዕም። ኣቤት ምሳኻ ምዃን። ኣቤት ምሳኻ ምዃን ክንደይ ይጥዕም። ኣቤት ምሳኻ ምዃን። ኣቤት ምሳኻ ምዃን ክንደይ ይጥዕም። ኣቤት ህላውነትካ። ኣቤት ሃሌሉያ። ኣቤት ህላውነትካ ክንደይ ይጥዕም። ኣቤት ምሳኻ ምዃን። ኣቤት ምሳኻ ምዃን ክንደይ ይጥዕም። ድገምዋ ኣጆኹም እንደገና። ኣቤት ምሳኻ ምዃን። ኣቤት ህላውነትካ። ኣቤት ህላውነትካ ክንደይ ይጥዕም። ኦ እግዚኣብሔር። ኣቤት ህላውነትካ። ኣቤት ምሳኻ ምዃን። ኣቤት ምሳኻ ምዃን ክንደይ ይጥዕም። በልዎ እንደገና ኣሕዋተይ። ኣቤት ምሳኻ ምዃን ክንደይ ይጥዕም። ከመይ ኢለ ዝብሎ፣ ከመይ ኢለ ኣነ ዝብሎ፣ ከመይ ኢለ ዝናፍቆ፣ ከመይ ኢለ ዝብሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ። የሱስ በልዎ፣ ሃሌሉያ። የሱስ፣ የሱስ፣ የሱስ። ጸውዕዎ፣ ሓርነት ክኸውን እዩ። ኣብ ስሙ ጉልበት ኣሎ፣ ጸውዕዎ። የሱስ፣ የሱስ፣ የሱስ። የሱስ በልዎ እስከ ኣሕዋተይ እንደገና። የሱስ፣ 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 የሱስ። ኣብርሃጋንያ። የሱስ፣ የሱስ፣ የሱስ። የሱስ በሉ ኣሕዋተይ፣ ጉባኤ ኣምላኽ የሱስ ንበል ኣጆኹም። የሱስ ኣብ ኣያራት የሱስ፣ የሱስ ኣብ ቤትኩም የሱስ፣ የሱስ ኣብ ዘመንኩም የሱስ፣ የሱስ። ጸውዕዎ፣ ስሙ ጉልበት ኣለዎ። የሱስ፣ ኣረ ጸውዕዎ። የሱስ። የሱስ እንደገና። የሱስ፣ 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 የሱስ። ሃሌሉያ። የሱስ በሉ ኣሕዋት። የሱስ፣ የሱስ፣ የሱስ። ኣብዚ ወላ ሃሌሉያ። ንጽውዓካ ኣለና። ሃሌሉያ። የሱስ ንብል ኣለና። እስከ ንጸሊ ሓንሳብ። ሃሌሉያ። ተመስገን። ንፈትወካ ኣለና ጎይታ። ሃሌሉያ፣ ንፈትወካ ኣለና ጎይታ። ቃላት ኣፍካ ጥዑም እዩ፣ ፍልጠት ጠብጥባ የዒንትኻ ኩሉ ግዜ ብፍቕሪ ይቋመታ። ልብኻ እውን ለዋህዮ ብፍቕሪ ዝተመለ ኣእዳውካ ኩሉ ግዜ ወትሮ ምስ ተዘርግሐ ቃላት ኣፍካ ጥዑም እዩ ፍልጠት ጠብጥባ የዒንትኻ ኩሉ ግዜ ብምሕረት ይቋመታ፣ ልብኻ እውን ለዋዮ ብፍቕሪ ዝተመልአ። ኣእዳውካ ኩሉ ግዜ ወትሩ ምስ ተዘርግሐ። ፍቱው የሱስ መን ኣሎ ከማኻ? ኣይተረኽበ ሓደ እኳ ከማኻ። የሱስ ፍሉይ እዩ ኣሕዋተይ። የሱስ ፍሉይ እዩ። የሱስ ማእሰርቲ ይሰብር እዩ ኣሕዋተይ። ሰንሰለት ይበትኽ። ኣርዑት ሓሸም የብሎ።